እንታይ ክኸፍለልካ? ኣይሰምዓካን እዩ። ኣይሰምዓካን። ግደፈኒ፣ ግደፈኒ። ኣይሰምዓካን። እንታይ ይስምዕ ኣለካ እሞ? ኣንታ ኣቦ ሓንሳብ፣ ሓንሳብ ስምዓኒ። ሕራይ፣ እንታይ ግበር ኢኻ ትብለኒ ዘለኻ? እንታይ ክኾነልካ ኢኻ ትደሊ ዘለኻ? ንፉዕ ኣቦ ኩነለይ ይብለካ ኣለኹ። ይርዳእካ ዘሎ ግን ሕማቕ ኣቦ ኢኻ ትኹነለይ ዘለኻ። ሕማቕ ኣቦ ከም ዝኾንኩ ደኣ ንዓኻ ምስ ወለድኩ እንድየ ፈሊጠ። ሕጂ ርእሰይ ኣይተዝረለይ፣ ግደፈኒ እብለካ ኣለኹ። እሞ ኣነ ካብ ሰበይ ክተርፍ ደስ ኢሉካ፣ ወድኻ ዘይኮንኩን። ሓንቲ ቅያር ክዳን፣ ሓንቲ ቅያር ክዳን ኣይትገዝኣለይ። ስማዕ ዝወደይ፣ ክዳን ናይ ዝበዝሐ ኣይኮነን። እተን ዘለዋኻ ኣጽሪኻ እንተሒዝካየን እኹል። እንታይ ዶ ኣለኒ? እንታይ ኣለኒ እስከ? እንታይ ኣለኒ? ክልተ ክዳን ኣለዋኒ፣ ክልተ ክዳን ኣለዋኒ። ቅያር ካልሲ ከማን ዘይብለይ፣ ካልሲ ከማን ቅያር የብለይ። እሞ ከብዲ ዳ ገዲፈ ዶ ደኣ ሕጂ ክዳን ክገዝኣልካ ኮይነ፣ እታ ቆልዓ ዘይትገድፈኒ? ቦዕ ማማስ ዕድለኛ ሓቂ ዘረባ፣ እንቋዕ ነዚ ከይረኣየት ከደት። ኣታ ቆልዓ ግደፍባ፣ ግደፍባ፣ ቁስለይ ኣይትጉዳእኒ። ኣብ ዘላቶ ብሰላም ከይትድቅሲ፣ ብዝኸውንን ዘይከውንን ሰላም ትኸልኣ ኣለኻ። እሞ ከምዚ ኣልካ ደኣ እሞ እንታ ኣቦ ናብራ ዘይኮነት፣ ናብራ እኮ ኣይኮንናን ዘለና። እንታይ ኣሚንካ ዲኻ ንዓይ ወሊድካኒ? ፈጣሪ፣ ፈጣሪ ኣሚነ ወሊደካ እታ፣ ኣብ ፈጣሪ ክትኣምን ኣለካ ዝወደይ። እሞ ፈጣሪ ዶ ካብ ሰማይ ወሪዱ ገንዘብ ይህበካ? ኣይፋሉ፣ ንስኻ ትብገስ፣ ንስኻ ቅድሜኻ ይሰርዓልካ። እዋ፣ እሞ ሕጂስ ንስኻ ዲኻ ዘይተበገስካ ኾንካ፣ ዋላስ እቲ ንሱ ቀቅድሜኻ ዝሰርዓልካ እዩ ሰብ መመጺኡ ዝወስዶ ዘሎ ኮይኑ? ኣይፋሉ፣ ምውሳድ ደኣ ባዕለይ እባ ወሲደዮ። እሞ በይ ደኣ ኣሎ እንታ ኣቦ፣ ወይስ ካልኦት ቆልዑ ብወሰን ኣለዉ ኸ? ኣበይ እባ ክረኽቦ? እቲ ካባኻ ዘይረኽቦ ቅሳነት እኳ ካብኦም ምረኸብክዎ። ቡዋ! እሞ ንሕናስ ከኣ እባ ካብ ንውለድ ሕልፈት ርኢና ኣይንፈልጥን ኢና። እዋ። ግደፍ፣ ግደፍ ኣይትሸምጠኒ፣ ኤህ ከይብለካ። ናትካ ኤህ ከይኣኽለናስ ካልእ ኤህ ከኣ ክትውስኽ ንዓይ ኤህ ክትብለኒ? ኤህ ዶ ትፈልጠለይ ኢኻ ንዓይ? ኤህ ክብለካ ግደፍ። እሞ እዚ ኩሉ ዓመታት ሰሪሕካ ድሕሪ መሳቱኻ እንድሕር ትኸውን ኮንካ ኤህ ኣለካ እምበር እንታይ ምኹንሎ ኢና እንታ ኣቦ? ኤህ ኣይነበረን ዝወደይ። ኤህ ባዕለይ ኣምጺኤ እምበር ከም ዝሰራሕክዎ ዶ ኣበይ እንዶ ምሃለኹ? ከመይ ማለት እዩ ኤህ ባዕለይ ኣምጺኤ? እስከ ኣረድኣኒ፣ እንታይ ኢኻ ትብል ዘለኻ? ልዕሊ መሳተይ ክኸውን ዝግባእኒ ነይሩ፣ ግን ትሕቲ መሳተይ ተሪፈ ኣለኹ እብለካ ኣለኹ። እሞ ኣነ እኮ እሳ እኮ እያ ጨኒቓትኒ ዘላ እንታ ኣቦ። እንታይ እዩ ድሕሪ መሳቱኻ ዘትርፈካ? እስከ ንገረኒ፣ እንታይ እዩ? ዕብዳን። ኣቦኻ ዲዕዲዕ ክፈቱ ጉዳም እየ ነይረ። ዝሓዝኩ ሒዘ እንዳ በር እንዳ ስኳር ዝኸይድ ነይረ። ትሰቲ ነይርካ ማለት ድዩ? ገንዘብካስ ብመስተ ኢኻ ኣጥፊእካዮ? መስተ ጥራሕ ኣይኮነን። ምስ ሰኸርኩ ካብዛ ዓለም ዝሃብተምኩ ኮይኑ ይስምዓኒ ነይሩ። ከመይ? እንታይ ማለትካ? ኣይተረድኣኒ። እስከ ረድኣኒ። ምስ ሰኸርኩ ገዛ ምልእቲ እየ ዝጋብዛ ነይረ። ከም ገሌላ ጓል ጉዝጉዝ ተኢላትኒ ኸዓ 100 200 መን ከሊእዋ? ዋይ! ማማ መዋእላ ተጎዝጒዛትካ ሓንቲ ሳንቲም ሂብካያ ዘይትፈልጥሲ ሓንሳእ ተጎዝጒዘናኻስ 100 200 ትበኒ ነይርካ ማለት ድዩ? ምጉዝጓዝ ደኣ እንታይ ኣለዎ? ከም ገሌላ እንተ ስዒማትኒ እሞ ኣብዛ ጁባይ ዘለዋ ነጊፈ እየ ዝህበን ነይረ። ማማ ግን መዋእላ መዋእላ ምዕጉርትኻ ገዲፋ እግርኻ እያ ትስዕመካ ነይራ። ንስኻ ግን ሳንቲም ኢልካ ኣይትፈልጥን ኢኻ። መን እሞ ተሓጒስላ? ኣታ ንሰንስ እምበሪ ክኢላታት እየን ነይረን። ዋ። ኢደን ኣዕልብ ኣቢለ ክድህስሳኻን ዘለካ ጭንቀት ክበርርን ሓደ እዩ። ሕጅስ ኣዴኻስ ኣይትድህስሰንን እያ ነይራ፣ ዳሲሳ ኣይትኽእሎን እያ ዲኻ ትብለኒ ዘለኻ? ምድህሳስ ደኣ ትድህስስ እባ ነይራ፣ ትፍትን ነይራ። ግን ኢዳ ኣዕልብ ከተብለልካ ከላ ኩንታል ዝኸውን ጸገም ከኣ ምሳ ኣዕልብ ተብለልካ። ከመይ ማለትካ እዩ? ናይ ምንታይ ኩንታል ጸገም እዩ? ኣስቤዛ ወዲእና፣ እኽሊ ተወዲኡ፣ ክቑነን ደልየ፣ ንዕቁብ ሃብኒ እንዳበለት እንታይ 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 ከ ዘይትብል ወደይ? እሞ ተሓሰብክያስ ካባኻ ሓሊፋስ ንመን እያ እሞ ክትብሎ? ወረ ግን እንታይ ደኣ እያ ንዓኻ ከተመርዓትካ? ልባ ሰሊበያ። ቀደም እኮ ብኣይ ዘይፈዘዘት ጎርዞ ኣይነበረትን። ዋይ። ዘወልዲ ኢለይ ለይቁመት፣ ብፍቕሪ ጎራዙ ወሪደን ቁልቁለት እኮ እዩ ዝበሃለለይ ነይሩ። ንዓኻ? ዋይ፣ እሞ ናይ ቀደም ደርፊ ሳንታ ኣቦ ግምጣል እዩ ነይሩ ማለት እዩ። ተኽ፣ በትኽ እምበር። ኣዘኪርካኒ እኳ እቲ ጥዑም ግዜ። ናይ ምንታይ ግዜ? ብሰንኪ ዘወልዲ ሓለንጋይ ክረምቲ ዝሓመማስ ኣርኪብወን ሓጋይ እኮ እዩ ዝበሃለለይ ነይሩ። ኣቦ፣ ክንደይ ዘወልዲ ዲኹም ነይርኩም ኣብቲ ዓድኹም? ዋ፣ ኣነ በይነይ። እንታይ ኾንካ? ዋ፣ እሞ እቲ ዝድረፈሉ ነበረ ዘወልድን እቲ ናተይ ኣቦ ዘወልድን በበይኖም ኮይኖም። ዋ። ትጎጤ ዶ ዘለኻ ሓቀይ? ኣቦኻ ምዃነይ ትዝንጋዕ ዘለኻ? እሞ ዘይራኸብ እኳ ኢኻ ትነግረኒ ዘለኻ። ዘይራኸብ? ዋ። ኣብ ዘይሰይጣንን ከይተፍትወኒ ርሓቕ። ርሓቕ እብለካ ኣለኹ። እሞ እንታ ኣቦ፣ ኪዳን ወዲኤስ ግዝኣለይ እኮ እየ ዝብለካ ዘለኹ። ምስ ሰብ መሕወሲ እኮ እየ ስኢነ፣ መሕወሲ። የብለይን ከኣ እብለካ ኣለኹ። ኪደለይ ቆጸራይ ከይተባኽረኒ እብለካ ኣለኹ። ካባይ? ካባይ ዝቆጸረ ዓቢካ? ኣነ ኸኣ ክትፈልጥ ሎሚ ይገድፈካ፣ ጽባሕ ይገድፈካ። ኣብዛ ኣቲኻ ኢኻ ኣትየ ምሳኻ። ኣንታ ኪደለይ ርሓቐለይ፣ ኣብዚ ሰይጣን ከይተእትወኒ። ምስ ጊለ ቆጸራ ኣለኒ፣ ኪድ ከይተባኽረኒ እብለካ ኣለኹ። መን እዩ ኸ ጊለ? እንታዋይ ጊለ እዩ እዚ ኸ? ጊለ ደኣ ናይ ቀደም ተዓቢተይ። ሕጂ ኸኣ ኣብ ኣስመራ ካብቶም ዝሃብተሙ ሃብታማት። ሃብታማት ደኣ ትፈልጦም እንዲኻ፣ ንስኻ ደኣ ከይትህብትም። ሕጂስ ከኣ ሕሉፍ ሓሊፍካ ትዝንጠል ኣለኻ። ዘይዘንጠልኩኻ፣ ኣይዘንጠልኩኻን እኮ። ሓቂ ይዛረብ ዘለኹ። ሃብታም ኔርካ ተትኸውን ኔርካ፣ ጊለ ቆጺርካ ኣይምኸድካ፣ ንጊለ ባዕልኻ ምቆጸርካ ኔርካ። ኣነ ዶ? ሓሳበይ ከምዚ እዩ። እንድዒ ወዲ፣ ንዓይስ ጠቕላላ ኣይተዋሕጠለይን። እሞ ኸዓ በዚ እዋን በዚ ግዜ? ኣነ ሓሳበይ እዩ ዘገድሰኒ። ሓሳበይ ከም ምትግባር ከኣ ዓዲ ይውዕልኒ። እሞ ቁሩብ ቁሩብ ብሃብቲ እኮ ምሳና ዝዳረግ ከይከውንሲ፣ ነዛ ሓንቲ ጓልናስ ንድኻ ክትባ? ኣንቲ ተሃወኺ እንዶ። ኣነ ብኽልተ ምኽንያት እየ ከምኡ መሪጸ። ሓራይ በል፣ እንታይ እዩ እቲ ምኽንያት? ጽቡቕ። ቀዳማይ ቀዳማይ፣ ሃብታምናን ድኻናን ክንተሓዋወስ ክንክእል ኣለና። ሃብታም ምስ ሃብታም፣ ድኻ ምስ ድኻ እንድሕር ተመዓዒና ደኣ እሞ፣ እቲ ምዝናቕ ደኣ ከመይ እዩ ክኸውን? ምዝናቕ ዝበሃል የለን ኣብ ዓለም ማለት እዩ። ወይ፣ እዚ ጽቡቕ ሓሳብ ኣይኮነን። እንታይ ኢኻ ምዝናቕ ኢልካ ዘረባ? ኣነን ንስኽን ስለ ተዛነቕና ዶ ኣይኮናን ምዕሩይ፣ ጥዑይ ሓዳር መስሪትና ብፍቕርን ስኒትን ንነብር ዘለና? ናትና ካሊእ እዩ፣ እዚ ትብሎ ዘለኻ ኸኣ ካሊእ እዩ። ሓደ እዩ። ካብ ድኽነት ወፂአ ዶ ኣይኮንኩን ጥዑይ ናብራ ዘንብረኪ ዘለኹ? ስማዕ እሞ ጊላይ፣ ንሕና ደኣ እሞ ተፋቲና ዶ ኣይኮንናን ተመርዒና? ፈቲኻኒ ፈትየካ። ስድራይ ሓቲትካ ሕራይ ኢሎምካ ሕራይ ኢሎምኻ። ኣይ ከምኡን። ኣበይ ኣላ ድኻ ብድኽነት ዳራ ዝረኣየትለይ ረኺበ፣ ኣናድየ ረኺበ እኮ እየ ተመሪዐኪ። ብድሕሪኡ እንሀልኪ ንነብስኺ ኮንኪ ንስድራኺ ከማን ትኾኒ ኣለኺ። እሞ ሕጂሲ ደንጊፀ እየ እምበር ፈትየኪ ኣይኮንኩን ተመርዐኪ ኢኻ ትብል ዘለኻ። ኣይፋሉን። ግና ሃብታምን ድኻን ክተሓናፈጥ ክኽእል ኣለዎ፣ ክተሓወስ ክኽእል ኣለዎ። ብኸመይ ኣነ ኸኣ ተመሪዐኪ? ሕጅስ ነዛ ሓንቲ ጓልናስ ንድኻ እየ ተመርዕዋ ዲኻ ትብለኒ ዘለኻ? ኣቲ ክንደይ ዘረባ ምድግጋም ትፈትዊ ኢኺ? ጓለይሲ ቅያር ክዳን ዘይብሉ ድኻ በተኺ ክምርዓዋ እብለኪ ኣለኹ። ደሓን፣ እቲ ካልኣይ ዝበልካዮ ከ እንታይ እዩ? ግርም፣ ጓልና ሃብታም ድሕሪ ተመሪዓ ዝግባኣ ክብርን ሕንቃቐን ኣይትረክብን እያ ንብለኪ ኣለና። ዋይ፣ ጥራሕ ፋተው እምበር እንታይ መፂእዎ እዩ ደየኽብራ? ኣብ ርእሱ ሰቕላ እምበር ሕንቅቓ። ኣይትጋገይ እስከ። ሃብቲ ርእዩ ዝዓበየሲ እንታይ ክመልእ ኢሉ እሞ ንጓልና ክቀባጥረላ? ድኻ ግን ናብታ ዝነብራ ከይምለስ ክብል ከይፈተወ ፈትዩ ጸሊኡ ብኽብሪ ክከናኸናን ከኽብራን ክነብር እዩ ይብለኪ ኣለኹ። ቁሩብ እዛ ካልኢት ትሓይሽ እምበር ኣነስ ዋላ ዋላ ኣይተዋሕጠለይን። ዋሓጥዮ ይብለኪ ኣለኹ። ኣነ ወዲኤ ጓልኪ ኣዳልውያ። ሕራይ በል እስከ፣ ምስ መን ኢኻ ክትምርዕዋ ትሓስብ ዘለኻ? ዘወልዱ ዝበሃል ተባዕታይ ኣሎ እንድዩ። ክገርመኪ ብምሒር ድኽነት ክሳብ ሕጂ ኮስትምኡ እንዳሰፈየ እዩ ዝነብር። እውይ! ነዚ ሕንቃል ቆልዓ ጓለይሲ ንሓደ ኣረጊት መተዓብይቲ ዶ ገለ ክትምርዓ? ኣንቲ ካን ጭራስ ዘይሓስብ ዲኺ ትገብርኒ? ንኣረጊት ደኣ እንታይ ኣስሚለ እየ ዝህባ? ዝኣኸሎ ወዲ ኣለዎ፣ ንዕኡ ክንህባ ኢና እየ ዝብለኪ ዘለኹ። ምስኡ ኢና ክነመርዕዋ ንሓስብ ዘለና። ዋእ! እሞ ኮርተ ገልበጥሲ ክንዲ እሶም መፂኦም ጓልኩም ሃቡና ዝብሉሲ ንሕና ደኣ ካልኦት ጓል ኣላትና እሞ ኢልካ ክትቦም? ኣይፋሉን። መጀመርያ እቲ ሓሳብ የኽዕልሎ። ብድሕሪኡ ከምቲ ንቡር ከኣ ሽማግለኡ እሰድድ እሞ ጉዳይና ከኣ ንገብር። ሕጂ ግን ቆፂረ ኣለኹ ከይተደናጉይኒ፣ ከይደ ጽበየኒ እዩ ዘሎ ቆጸራ ሒዘ ኣለኹ ምስኡ። ጽበየኒ እዩ ዘሎ ከይደ። ወላ ሓደ እዩ ንዓይ ግን ጠቕላላ ተዋሕጠለይ እንደዚ። ወሓጥዮ፣ ወሓጥዮ፣ ወሓጥዮ ክነርኪ ንጓልና ዝጥዕም ስለ ዝኾነ ከኣ ኣዳልውያ። ከይደ ኣለኹ ወዲኤ ኣለኹ። እዋ። ኣታ ከመይ ከመይ ይገብሮ ዘሎ ዘረባ? ንጓለይ ሓደ ዝኸይድዋ? ተይዋ ከኣ ይዋ ይግላ። ኣታ ጀምቦ፣ ጀምቦ፣ ጀምቦ። ተራ ደሓን ዲኻ? ደኣ ጽዑቕ ከኣ ስቕ ትብል? ደሓን ድያ? ደሓን ዲኻ? ደኣ ክንድዚ ዝሓስብ ደኣ ደሓን ዲኻ? እንታይ ከ ዝሓስብ ኣለኒ? ኣታ ካብ ጥዕምቲ ሓሳበይ እኮ ሓሊፍካኒ ተባኩ። ብዛዕባ እንታይ ዲኻ ትሓስብ ዘለኻ? ብዛዕባ ምንታይ ከ ይሓስብ? ብዛዕባ ኩሉ። ብዓቢኡ ብዛዕባ ናብራ ይሓስብ። ብዛዕባ ናብራ ደኣ እንታይ ዝሕስብ ኣለካ እስኻ? እንታይ ደኹምካ ኢኻ? እንታይ ከ ዘይኮ? ናብራ ከፊእኒ። እታ ጫቅጫቃ ሰበይተይ ኮፍ ምባል ከሊኣትኒ። መሪርኒ ተባኩ ዓርከይ። ዋ! ሰበይትኻ ደኣ እንተ ኮይና ትጭቅጭቀካ? እንታይ ፈሊጠላ ኢልካኒ? ሎሚ ሎሚ ከኣ እሞ ገሊኣ ተቐይራ ዘላ። ከምዚ ባህሪ ዘይፈልጠላ ነይረ። ስማዕ እንዶ፣ ሰበይትኻ ሕጂ ዲኻ ትፈልጣ? እንታይ ማለትካ እዩ? ምፍላጥ ደኣ ቅድሚ 4 ዓመት ፍቑራት ከለና እምበር ፈልጣ። እሞ ቅድሚ 4 ዓመት ትፈልጣ ነይርካ ተኾንካስ ከምዚ ባህሪ ይፈልጠላ እየ ትብል? ኦይ፣ ባኮ ዓርከይ ኣይምሰልካ። ኣብ ፍቕሪ እንከለኻ፣ ኣብ ዕርክነት ከለኻ እቲ ሓቀኛ ባህሪ እየ ነይረ። ኣብ ሓዳር ምስ ኣተኻ ኢኻ እቲ ሓቀኛ ባህሪ። ኣብ ሓዳር ምስ ኣተኻ ደኣ እሞ ፈሊጥካዮ ገለ እንታይ ክዓብሰልካ እዩ? እሞ ከምኡ እንድየ ኮይነ ዘለኹ ኣነስ ኣታ ባኮ ዓርከይ። ከምኡ እኮ እየ ኮይነ ዘለኹ። ኣታ ኣነ ረኺበዮ ዘለኹ ሽግር እኳ ማንም እኳ እዩ ዘይረኸቦ። ኣነ ጥራሕ እኮ እየ ዝፈልጦ። ዋእ! ደሞ ተጸመሚ እምበር ኣብ ሓዳር ኣቲኺ ደኣ እሞ ኒው ዘየለ። ተጻወሮ፣ እንታይ እሞ ክትገብር ኢኻ? ኣሽኪዓትኒ እያ ባኮ ዓርከይ። ኣታ ኣሽኪዓትኒ እያ። ምዃና እየ ተጋግየ። ነዚኣሲ ገዛ የብላ፣ ሃብቲ የብላ፣ ጠባይ የብላ። እንታይ ሪኣ ኢኻ ተመርዕያ? ዋ፣ እንድዒ፣ ኣነ ድየ ተመርዕያ ደኣ ንዓይ ትሓተኒ? እንታይ ሪኢኻ ደኣ እሞ ባዕልኻ ትምልሶ? ባኮ ዓርከይ፣ በጃኻ ተጠንቀቕ፣ ተጠንቀቕ። ክትምርዖ እንከለኻ ጥንቅቕ ኢልካ ተመርዖ። ኣነ እንታይ ዘመርዑ ኣለኒ? ይርእየኩም እንድየ ዘለኹም ከም ሳሙና ሓቒቕኩም። በይነይ ኮይነ ዶ ሰላመይ ይነብር ዋላስ ኣብ ኲናት ኣቱ? እንታይ ገዲሽኒ? ምምርዓው ደኣ ግድን ኢኻ ክትምርዖ። ግን በጃኻ ሓደራ ክብለካ ኣለኹ ባኮ ዓርከይ። ገዛ ደይብላ ጓል ከይትምርዖ። ኣታ ጥዑይ ዲኻ? ገዛ እሞ እንታይ ክዓብሰለይ? እንታይ ክዓብሰለይ? መን ደኣ ደይግሂጸ ክናበር ደሊኻ? ኣታ ኣይትዓሹ ታባኮ፣ ኣይትዓሹ። ሎሚ እኳ ሰብ ገዛ እዩ ተሸጊሩ ዘሎ። ነቲ ስራሕናዮ ገንዘብ ኣብ ገዛ ክራይ እኳ እዩ ዝውዳእ። ነጊረካ ኣለኹ፣ ገዛ ተዘይብላ እሞ ኸዓ ይትረፈካ፣ ኣይትማ፣ ይትረፈካ። ኣንታ ደሓን፣ ኣታ ንዓይ እኮ ብዙሕ ከምዚ ዝሰልጠኒ ገለ እኮ ኣይኮነን። ግን ምሻለካ ከምዚ ጠባይ ዘለዋ ጓል ተረኺበ ገለ ደሓን ጽቡቕ ነይሩ። ካልእ ትረፍሲ ምጸረፍትና ኸማን፣ ምጸረፍና። ኣታ ባኮ ዓርከይ፣ ገዛ እንድሕር ኣሎ ከይፈተኻ፣ ከይፈተኻ እብለካ ኣለኹ፣ በፍንጫኻ ክትጻወት። በፍንጫ። ደሓን። ካልእ ትረፍ ዋላ ገዛ ኣይሃልዋ፣ ሃብታም ግን ግድን ክትኮን ኣለዋ። ገዛ ክህልዋ ኣለዎ ትብል፣ ዋላ ኣይሃልዋ ትብል፣ ፋሕፋሕ እኮ ኣቢልካለይ። ኣታ ባኮ ተረደእኒ ባ፣ ሕዘኒ ባ። ስድራኣ እንድሕር ሃብታማት ኮይኖም፣ ዋላ ገዛ ኣይሃቡኻ፣ ገዛ ክራይ ኣይከፍሉን። ናይ ሎሚ ገዛ ክራይ እኮ ሕያው። ዋ! ብሕጽር ዝበለስ ሃብታም ጓል ትምርዖ ዲኻ ትብለኒ ዘለኻ? ሕጂ ሒዝካኒ ባኮ ዓርከይ። መጻኢኻ ክጽብቕ፣ ጽቡቕ ናብራ ዘለዋ ጓል ጥራሕ ክትምርዖ ዘለካ። ክላእ! ቧዕ! ይትረፍ ዶ እታ ሃብታም፣ እታ ድኻ ከማን ኣይተረኽበትን፣ እታ ድኻ። ኣታ ድኻ ደኣ ሃብታም ኣይትድለ እምበር፣ እንታይ ኣለዋ ናብ ከማኻ ድኻ ድመጸ? እሞ ሕጅስ እንታይ ግበር ኢኻ ትብለኒ ዘለኻ? ኣብ ርእሰይ ዘይነበረ ሓሳብ እኮ ኣምጺእካ ፈራሪቕካኒ እኮ፣ ፈራሪቕካኒ። ባኮ ዓርከይ፣ ኣይሰለጠንን እምበር፣ ንዓይ ኢለ ዝሓዝኩዋ ሓሳብ ነይራ። ምናልባት ተሰለጠካ ዶ ከማኽረካስ? ኣረ ኣዕልለኒ፣ ተሰለጠ ግርም። ኣይሰለጠን ከኣ ከም ጽንጽዋይ ንሰማዕ፣ ከም ጽንጽዋይ። ምፍላጥ እኳ እኒኤና ከይሰለጠካ፣ ግን ምናልባት ተሰለጠካ እያ። ግን ነግረካ ኣለኹ። ሰሊጥካ ብምኽረይ እንተሓሊፍካ፣ ኣይጠልመካ። ኣይ፣ ንዓይስ ክሓልፈለይ፣ ንዓይ። ስቕ ኢልካ ጥራይ ኣዕልለና፣ መሕለፊ ግዜ ከማን ይኾነና፣ ኣዕልለና። ኢንታ ተወልዲ፣ ገቲረካ ዶ? ኣይታ ሰበይተይ እንዳ እንህልካ ዘረባ እንተብዚሓ፣ ካብ እንህልካ ሃለውለው ክትብል መትሓዚ የብላን። ብኸምኡ ቁሩብ ጌርካ ኣይትሓዘለይ። ሰበይቲ ሕማም ርእሲ እንድያ። ንሰበይቲ ገጽ ከተርእያ። ተወልዲ፣ ጥንቅቕ እባ በል፣ በዓልቲ ቤተይ እኮ እያ። ሓቅኻ፣ ሓቅኻ፣ ሓቅኻ። ደፊረ ዶ? ኣነ ዊል ምስቲ ሃላው ወደይ ሃለውለው ክብል ሕጂ እንድየ መጺአ። ወድኻ ደኣ እንታይ ዶ ኮይኑ እዩ? ኣይደሓነን፣ ደሓን ድዩ? ኣንታ ኪላይ ሓወይ፣ እወ። ደቂ ሎሚ ጸጊቦም ንብልካ፣ ነዛ ከብድና ዘይጸገብና፣ ነዛ ከብድና ዘይረኸብና፣ ክዳን ዘይገዛእካለይ ንብልካ፣ ዳራ የብልዕኒ ቆልዓ። ሓቁ፣ ካብ መሳቱ እኮ ክትርፎ የብልካን። ቆልዓ ዝደለዮ ነገር እንዳረኸበ ክዓቢ ክኽእል ኣለዎ። ንሱሲ ኣባኻትኩም ጊለ ሓወይ፣ ኣባና ከምኡ ዝበሃል የለን። እስከ ረዳእኒ፣ ከመይ ማለትካ እዩ? ኣይተረዳእንን። ንሕና ደኣ ኣንታ ጊለ ሓወይ፣ ንበልዖ ዘየማረጽናስ ክዳን ከነማርጽ? ደቅኹም እዮም ኣማሪጾም ዝኽደኑ እምበር፣ ደቅና ደኣ ኣጻቢቦም ዝኽደኑ እብለካ። ኣንታ ኣነ ደኣ ነዛ ጓለይ ደኣ ኣይ ዝደለየቶ እኮ እየ ዝኸድና። እወ። ዝደለየቶ እየ ዝገብረላ። ሓደ መዓልቲ መዕለሊ ኮነናሲ፣ እዛ ጸሓይሲ በርቲዓትኒ ኣላ እሞ ኣውርደለይ ወይ ከኣ ኣጥፍኣለይ በለትኒ። ኣቤት! ጸሓይ፣ ጸሓይ፣ እዛ ጸሓይ። እዛ ጸሓይ እወ። ዋእ! ወ፣ ኣነ ኸኣ ኣይትዓሹ እዛ ጓለይ። ጸሓይን ምጥፋእን ምውላዕን ዝምልከት ንፈጣሪ እምበር ንዓና ኣይምልከትን እዩ እንተበልክዋ፣ ኣይ ናይ ጸለል እዩ፣ ኣይ ናይ ህኮት እዩ። ባቃ ነብሰይ ከጥፍኣ እየ ኢልካ ኣይ ናይ ወጠጥ ብላ። ጸሓይ ዘየጥፋእካለይ ኢላሲ ነብስኻ ተጥፍእ? ባስታ! ኣንታ እዚ ፍጥረትና ከመይ ከመይ? እስኪ በል ቀጽል ሕራይ። ብድሕሪኡ እነሀልካ ገዛ ዓጽያ፣ ስንቆ ብጽብጽ ኣቢላ ግስም ኣይተብለልካ። ዋእ! ስንቆ ሰትያስ ነብሳ ከተጥፍእ? በቃ። ኣንታ ንዓናስ እምበር እንተረኺብናዮሲ ድራርና እዩ እታ። ኣንታ ዘወልደ ሓወይ፣ እወ። መዓስ እሞ ሰትያቶ ትፈልጥ ኮይና? ንዓ እኮ እዚ ትራጀዲ እኳ እዩ። ኣይ እዛ ዓለም ክትጭክን፣ ኣይ እዛ ዓለም ክትጭክን። ኣንታ ንሕና ሓንቲ መዓልቲ ተሰቲና እኮ ሰለስተ መዓልቲ መግቢ ንበልዕን ኢና። ሓደ መዓልቲ ከኣ እንሀልካ ከዛውራ ኢለ ንባጽዕ ወርደልካ። ኣንታ ንሕናስ ንባጽዕ ብወረ ኢና ንፈልጣ። በዝላ ባጽዕ ትበሃል ይብሉና እምበር ርኢና ኣይንፈልጥን ኢና። ኦ፣ ንሕና ደኣ ሰሙናዊ እንዲና ንኸዶ፣ ዘወልደ ሓወይ። ወረ ሓደ ሓደ ግዜ ምስዛ ሰበይቲ እንድሕር ከም ገለ እንድሕር ትግርጭው ኣቢለሲ፣ ኣብኡ ከይደ ጭንቀተይ ኣራግፈ ይመጽእ፣ ናብኡ ገጸይ ድኸይድ። ንስኻ ጭንቀትካ ከተራግፍ ኢልካ ንባጽዕ ትኸይድ። ንሕና ኸኣ ባጽዕ በየንያ ክብሉና ከለዉ ንጭነቕ። ቀጽል እስከ በል ሕራይ ክኾልፈካ። ብድሕሪኡ እንሀልካ ነዛ ቆልዓ ሒዘያ እኸይድ እሞ፣ ሕራይ። እቲ ባሕሪ ምስ ረኣየቶ፣ ኣቦይ ትብለኒ። ነዚ ባሕሪሲ ሒዝናዮ ንገዛና ንኺድ ኣይትብለንን? እዚኣስ ሓቃ ነይራ፣ ሓቃ ነይራ፣ እዚኣስ ሓቃ። ንሕና እኮ ምረኣናያ እታ። ቀጽል እስከ በል ሕራይ። ናልካ እዚ ክኸውን ኣይክእልን እንተልክዋ፣ እወ። ኮርያ ሰለስተ መዓልቲ ሙሉእ መግቢ ከይበልዐት። መግቢ ከይበልዐት ሰለስተ መዓልቲ? ዱባን ባምያን እንዳበልዐት ሰለስተ መዓልቲ ጾም ኣቐንያ እናልካ። ኣንታ ጊለ ሓወይ፣ ንሕናስ እምበር ነዚ ዱባ ኣብ ኣውደ ዓመት ኢና ንረኽቦ። ካልእ መዓልቲ ፍጹም፣ ፍጹም ኣይንረኽቦ። ብድሕሪኡ እንሀልካ ኣቀባጢርና ብኽንደይ ገልታዕታዕ በሊዓትልና። ጊለ ሓወይ፣ ናብ መምጽኢና ዶ ንእቶ? እዚ ተዕልለን ዘለኻ ሕልሚ እዩ ንዓይ። እወ ዘወልደ ሓወይ፣ እንታይ ክብለካ ደልየ መስለካ? እወ። ሃብታምን ድኻን ተዛኒቖም ክነብሩ ክኽእሉ ኣለዎም። ልክዕ። ኩሉ ሃብታም ከምዚኣ ናትካ እንተዝሓስብ ደኣ ዓለም ናብ ገነት እንዶ ምተቐየረት ታጌለ ሓወይ። ኣነ ሓቂ ዘረባ ዘወዲ ሓወይ፣ ጓለይ ንድኻ ሰብ ከመርዕዋ እየ ዝደሊ። ኣብኡ ከለኹ ከኣ ንጽድቂ ትኾነኒ። ጽድቂ ተበልካኸ ትኽ ኢልካ እምበር መንግስተ ሰማይ ቦታኻ ከማን ኣብቲ ናይ VIP ይኸውን ኣታ ጌለ ሓወይ። ዘወልድን ድኽነትን ከኣ እኮ መሳቱ ኢኹም። ወረሳ ብቑሩብ ተዓብየካ ትኸውን እያ። እንታይ ብቑሩብ ተዓብየኒ ደኣ? ኣጸቢቓ ተዓብየኒ። በኹርን ሕሳስ ልደን እኮ ኢና። እሞ ብኸምኡሲ ናይ ዓስቢ ትኾነኒ። ንስኻ ኸኣ ካብቲ ድኽነት ቁሩብ ዕርፍ ተበልካሲ ጓለይ ምስ ወድኻ ከመርዕዋ ሓስብ ኣለኹ። ኣቤት፣ እንታይ ኢልካ? ዋላ ኣይሰማዕኹኻን፣ እስከ ድገመለይ። ኣንታ ዘወልዲ፣ እዚ ኩሉ ክዛረብ ጸኒሐስ ኣይሰማዕኻኒ? ኣይሰማዕኹኻ። ገለ እሞ በዚ ጥቓ እዝነይ ሽሽ ኢሉ ሓሊፉኒ። ጓለይሲ እብለካ፣ ምስ ወድኻ ከመርዕዋ ይሓስብ ኣለኹ። ጊለ፣ ጊለ ሓወይ፣ በየተይ ተዘለኹ፣ እዚ ዘረባ ኣብ መንግስተ ሰማይ ጥራሕ ዝርከብ ኮይኑ ይስማዕ ዘሎ። ዘወልዲ፣ ቁም ነገር እናዛረብና ኣይትላገጽ። ኣይተላገጽኩ ጊለ ሓወይ፣ እስከ ክፍለጠኒ ጽፍዓኒ። ዋይ፣ እታ ዘወልዲ ሓወይ ሃስየካ ዶ? ኣነ ሃስየካ ጊለ ሓወይ፣ ኢድካ ሓርፋፍ ገጽ ምስፋዕ ዘይለመደ። ብዝኾነ ኣብዛ ሓሳብሲ እንታይ ትብል? እንታይ እሞ ክብል? ዝበሃል ዘሎ እዩ። ወይለከ። በል ቆጸራ ክንሕዝ እሞ፣ ሽዑ ስኻ ከኣ ሽማግለ ትሰድድ። እንታይ ዝዓቢ ሽማግለ እዩ? ግዜ ከይወሰድና ኣብ ኣኸላ ዘይንውዳእ እንታ ጊለ ሓወይ። እቲ ንቡር ክንገብር ክንክእል ኣለና። ሕጂ ደሓን፣ ታዊኸ ኣለኹ እንዴ፣ ክድውለልካ እየ። ናዕባ እንታ ጊለ ሓወይ፣ ኣዕሊለ እኳ ዘይጸገብኩኻ። ዘወልዲ፣ ሰዓት ኣኺሉኒ እኮ እብለካ ኣለኹ። መቸም እዞም ድኻታት ዘረባ ሰብ ኣይሰምዑን ኢኹም። ካብ ሕጂ እንድሕር ኣድጊምካኒ ዘረባ፣ እዛ ዕድል ኣይተረኽባን ኢኻ። ክድውለልካ እኮ ኢለካ። እሺ፣ እሺ፣ እሺ ጊለ ሓወይ፣ እንታይ ዝዛረብ ኣለኒ? ስቕ ኢለ ዘይሰምዕከ። በቃ ከይደ። ሕራይ፣ ሕራይ። እሞ መዓስ ኢና ክንራኸብ? ኣነ ጊለ ዶ? ዘረባ ኣይተድግመኒ ዶ ኣይበልኩኻን? ክድውለልካ ኢለካ ዶ? ከይደ። ሓቅኻ፣ ሓቅኻ፣ ሕራይ ብሩኽ መዓልቲ። ይትበል ብሩኽ መዓልቲ። ኣቤት፣ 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 ሎሚ መዓልቲ ከመይ ዝበሉኻ ብርኽቲ መዓልቲ እያ። ብሩኽ መዓልቲ። መላእ እየ፣ መላእ እየ። ዲኒ ጓለይ፣ እዚ እኮ ናይ ኣቦኺ ሓሳብ እዩ። መርዓ ከኣ ጽቡቕ እዩ። ከመይ ኢለ እየ ክቃወም? ንዓይ ከይነገርኩም ዲኹም ክትምርዓዉ? ዋ፣ ሕጂ ዶ ንነግረኪ የለና? ዲኒ ጓለይ፣ ዓርኪ ወዲ ዓርኪ ሒዝኪ ዲኺ? ምስ ወዲ ምቕራብ ጌጋ እዩ እንዳበልኩም ኣዕቢኹምኒ። ምስ መን ወዲ ክቐርብ ዶ ርኢኹም ትፈልጡ ኢኹም? እድብቲ እንዲኺ ዲኒ ጓለይ። እሞ ሕጂ ነዚ መርዓ ተቐቢልክዮ ዲኺ? ኣነ እሞ ካብ መዓስ ኣብየ ይፈልጥ? ዝበልኩምኒ እንድየ ዝገብር። ግን እቲ መርዓዊ ጥዑም ክኸውን ኣለዎ። ዋይ፣ ወላ ሕሱም ይኹን። ንዓኺ ረኺቡ ደኣ ከይፈተወ ባህሪኡ ይቕይር። ካልኣይ ከኣ ኩሉ ዝደለኹዎ ክገብረለይ ኣለዎ። ዝኣዘዝኩዎ። በፍንጭኡ እኹል ትሩፍ እኳ እዩ ዘለኪ። እስኺ ትእዝዚ፣ ንሱ ከኣ ኣለኣኽ። ስራሕ ገዛ ከኣ ኩሉ ናብኡ ምዃኑ ንገርዎ። ኣነ ዝኾነ ነገር ብኢደይ ክትንክፍ ኣይደልን። እንታይ መጢንኪ ክትሰርሒ? ኣቦኺ እኮ ንስኺ ከይትሰርሒ ኢኺ እዚ ኩሉ ሃፍቲ ጥሪልኪ ዘሎ። እዚ ሰብኣይ እዚ ከኣ ንዓኺ ከም ሰብኣይክን ከም ሰራሕተኛ ገዛኽን እዩ። እዚ ጥንስን ሕርስን ዝበሃል ከኣ ንዓይ ከም ዘይምልከት ንገርዎ። ዋ፣ ዲና ጓለይ፣ እሱ ደኣ ንመን ክምልከት ደሊኽዮ? ንዕኡ። ማሚ፣ ኣነ ዝኾነ ክሰርሕ ኣይደልን እየ ምሽ እብለኪ ኣለኹ። እሱ ደኣ ሕጊ ተፈጥሮ እንድዩ ዲኒ ጓለይ። እስኺ ጠኒስኪ ትሓርሲ፣ እሱ ኸኣ ደቁ የዕቢ። ኦኬ። ቆልዑ ምዕባይ ግን ኩሉ ናብኡ ምዃኑ ንገርዎ። ኣነ ዝኾነ ኣይሰርሕን እየ። ኣጆኺ እዛ ጓለይ። ደሓር ከኣ እኮ ኣቦኺ 1 ሚልዮን ሂቡ እዩ ሓዳርኩም ከውጻኩም። 1 ሚልዮን ጥራይ? ደሓን፣ ደሓን እዛ ጓለይ። ተጎዲሉኩም ከኣ ንውስኸልኩም። ጥራሕ ንስኺ ትሕጎሲ ኢኹም። ደሓን ንሪኦ። ደሓር ከኣ ዝደለኽዎ ጸብሒ ክሰርሓለይ ኣለዎ። ዲኒ ጓለይ፣ እዚኣ ደኣ ቀንዲ። ጠባዩ ከኣ ጥዑም ክኸውን ኣለዎ። ብዝኾነ ሓሪቐ ክሃርሞ ከለኹ ስቕ ክብል ኣለዎ። ብጭቕ እንተ ኢሉስ እባ ባይ ቪያ ከኣ ትብልዮ። ኣብ ሓደ ዓራት ከም ዘይንድቅስ ከኣ ንገርዎ። መመደቀሲና ኢና ክንድቅስ። ኣቲ ዲኒ ጓለይ፣ ሰብኣይን ሰበይትን ደኣ ኣብ ሓደ ዓራት እምበር ክድቅሱ ኣለዉ። ዘራኽብ ከኣ እኮ ብዙሕ ነገር ኣሎ። ተረዲኤኪ ኣለኹ። ኣብ ዝደለኽዎ ባዕለይ ይጽውዖ። ስርሑ ሰሪሑ ከኣ መደቀሲኡ ይምለስ። ደሓን እዛ ጓለይ፣ ከም ደለኽዮ ትገብሪ። እንቋዕ ጥራሕ እዛ መርዓት እንቋዕ ተሰማማዕኺ። ምናልባት ተጸሊኤ ከኣ ክገድፎ ምዃነይ ንገርዎ። ወይለኪ ጓለይ፣ ተጸሊእኪ ጥንጥን ኣቢልኪ ገዛ ክትመጺ እንታይ ትሕስብ ኣለኪ? ሃገር ገር ዝብል ገዛ እኮ ኣይደለኪ። ኖ፣ ንሱ ክዳኑ ጠርኒፉ ይወጽእ። ንዓይ ከኣ ካልእ ሰብኣይ ተምጹለይ። ደሓን እዛ ጓለይ፣ ከይፈተወ በፍንጭኡ ከሐጉሰኪ እዩ። ኣይትጸልእዮን ኢኺ። በቃ ደሓን። ዝረሳዕኹ ካልእ ተሎ ከኣ ቀስ ኢለ ክነግረኪ እየ። ዋይ ዲኒ ጓለይ፣ ሕጂ ኣቕሲንክኒ። እንቋዕ ደኣ እዛ መርዓ ተቐበልክያ እምበር፣ ቃሕ ዝበለኪ ኣዚ፣ ቃሕ ዝበለኪ ከኣ በሊ። ኦኬ፣ ሕጂ ድቃስ መጺኡኒ፣ ክድቅስ ክኸይድ። ሕራይ እዛ ጓለይ፣ ወላ ገልጠም ኣይብልኒ። ክድቅስ እዛ ጓለይ። ዋይ፣ ኣታ ባኮ ወደ፣ ኣይ፣ ክደልየካ እንድየ ጸኒሐ። ኣታ ብሩኽ፣ ኣታ ብሩኽ፣ ንዓ ተሳዕመኒ። ኣታ መዓልቲ ሳዕብኒ እታ ብሩኽ መዓልቲ። ደሓን ዲኻ? ደሓን ዲኻ ኣቦ? ተራኺብካ። ደሓን እየ፣ ደሓን እየ። ንዓኻ ዝወለድኩላ መዓልቲ ከመይ ብርኽቲ መዓልቲ እያ ወደይ። ኣቦ፣ ተሓረ ዝወልዱ ትኾነኒ ኣለኻ። ካብ መዓስ እዩ እዚ ኩሉ ምርቓ? ካብ መዓስ ከ ረጊመካ እፈልጥ ኣንታ ብሩኽ ወደይ፣ ኣንታ ብሩኽ። ዋ፣ ካብ መዓስ ከ መሪቕካኒ ትፈልጥ? ሽመይ ከማን ኣንታ ርጉም እንዲኻ ቀይርካዮ ዘለኻ። ካብ ልበይ እሞ መዓስ ኮይኑ እምበር ኩሉ ግዜ እንደ ዝምርቐካ ኣታ ብሩኽ ወደይ። እንታይ ተረኺቡ እዩ ክንድዚ ናእዳ ትንእደኒ ዘለኻ? ደሓን ዲኻ? እንታይ ከ ዘይርከብ ኣታ ብሩኽ ወደይ? ኣንታ ምእዙዝ፣ ኣንታ መኽበሪ ወለዱ፣ ኣንታ ቅኑዕ፣ ኣንታ ብሩኽ። ኣይ፣ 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 እዚ እሞ ፈጺምካ ዘይሕሰብ እዩ። ኣቦ፣ ክትመውት ትሓስብ ኣለኻ ዲኻ? እንታይ መጺእኒ መዝምኒ? ኣንታ ሕልፈት ክርኢ ምስ ቀረብኩሲ ክትቀትለኒ? እሞ እንታይ እዩ ዘመርቐካ ዘሎ እንዶ ንገረኒ። ኣቦ፣ ከይተረድኣኒ የሐጉሰካኒ፣ የሐጉሰካኒ። ብኣኻ ደኣ ኩሉ ግዜ ምስ ተሓጎስኩ። ካብ መዓስ ከ ኣጉሂኻኒ ትፈልጥ? ኣንታ፣ ኣንታ፣ ኣንታ ብሩኽ ከም ርግቢት። እዝስ ናይ ነገር ጥዕና ኣይኮነን። ኣቦ፣ ጥዕናኻ ደሓን ኣለኻ? ግርም፣ ከም ሎሚ እኳ ኣይጠዓኹን። ሕጂስ ሞት ደኣ ኣይትመነየለይ፣ ሕማም ኣይትመነየለይ ዝወደይ። እሞ እንታይ እዩ ዘሐጉሰካ ዘሎ እንዶ ንገረና ኣንታ ኣቦ? ሕዝ በል ባኮ ወደይ፣ ዘሐጉስ ጉዳይ ተፈጢሩ ኣሎ። ኣቤት ደስ ደስ፣ ኣቤት ደስ ደስ፣ ከመርዕወካ እየ። ሄይ! ተረዲእኒ፣ ተረዲእኒ። ክርሕቀልካ እንዲኻ ደሊኻ? ኣይትሕሰቦ፣ ኣይትሕሰቦ። ክትርሕቀለይ ኣይኮንኩን ደልየ። ዘሐጉስ ጉዳይ እናበልኩኻ። ኣይትሕሰቦ እኮ ኢለካ። እስኻ መዋእልካ ክትሕጎስሲ፣ ኣነ መዋእለይ ከም በዓል ጃምቦ ክሳቐ ክነብር፣ ሬሳ ክተርፍ። ኣይትሳቐን ኢኻ። ህይወትናን ናብራናን ንሕልፈት ዝቕይር ጉዳይ እናበልኩኻ። ደሓን፣ ደሓን፣ ተረዲእኒ ኣሎ። ሓደ መዓልቲ እኮ ብገርህኻ እኮ ኣምሊቕካለይ እኮ ኢኻ፣ ኣምሊቕካዮ እኮ ኢኻ። ኣነ ወሪድኒ። ኣነ ደኣ እንታይ ደኢለካ ፈልጥ እየ? ስኸ ደኣ እንታይ ከ ዘይበልካ፣ እንታይ ከ ዘይበልካ? ዋ። ሓደ መዓልቲ እንዳቆረስና ከለና፣ እዚ ኩሉ እስኻ ትበልዖ ዘለኻ ንበይነይ ተዝኸውንሲ፣ ህይወተይ ምቐየረኒ ነይሩ ኢልካኒ። ትዝክሮ ዶ? ኣነ ከምኡ ክብለካ ኣይዝከረንን። ኢልካንን ፈረቓን። ሕጂ ኸኣ ኣነ ተመሪዐ እሞ ክወፅእልካ፣ ብድሕሪኡ እስኻ ህይወትካ ክትቅይር እንዳ ትሓስብ ዘለኻ ኣይትሕስቦ፣ ኣይትሕስቦ። ኣንታ ባኮ ወደይ፣ ህድእ ኢልካ እንዶ ስምዓኒ። ከምኡ ኣይኮነን እቲ ሓሳብ፣ ኢለ። መዋእለይ እንደ ዝፈልጠካ እሞ፣ ኣንታ ኣቦ፣ መዋእልና እኳ ኢና ንፋለጥ። ካልእ እሞ እንታይ ከይትሓስብ ኢኻ እስከ እስኻ? በል ክትፈልጥ፣ ምስ ጓል ጊለ ከነመርዕወካ ኢና ንሓስብ ዘለና። ጓል ጊለ? እወ፣ ምስ ጊለ መብሱ ዝጸልእኻ ፈላሲ ጥራሕ ክኸውን ኣለዎ። መን ጊለ ኢኻ ትብል ዘለኻ? ጓሉ ጽብቕቲ ድያ ኮይና? ኣንታ ዋላ ሕንጉጉ ትኹን፣ ኣነ ብዛዕባ ጓሉ ይግድሰንን እዩ። ኣቦ፣ ሕንጉጉ ትመስል ተኾይና ደኣ እሞ ንዓባ፣ እቶም ዝወለድክዎም ንዓኣ ተመሲሎም እኮ ሕንጉጉ ከዕቢ ማለት ድዩ ኣነ? ኣንታ ጊለ እኮ ይርዳእካ ደሎ እዩ። ጊለ ሃብታም፣ ጊለ ተሃራፊ፣ ጊለ መብስኡ ተሃራፊ እኮ እዩ። ኣቤት ኣቤት፣ እስከ ድገመለይ ኣቦ። ኣነ እውን ልክዕ ከምዛ ኢለ ምእማን እኮ ስኢነ። ኣቦ፣ ናይ ብልብኻ ዲኻ? ብኸምዚታት ጸወታ የለን። ምእማን ዶ ስኢንካ? ኣነ እውን ክሳብ ሕጂ ኣይኣመንኩን ዘለኹ። ናይ ብሓቅኻ ዲኻ? ሓቂ። ትጻወት ከይትህሉ። ዓሻ ድዩ ብጊለ ዝጻወት? ኣምላኽ ጡፍ ኢሉልና ከሎ። ኣንታ ኣቦ፣ እዚ ደኣ እንታይ ጡፍ ኢሉና ደኣ? ዓኽ ኢሉ እምበር ጡፍ ኢሉልና፣ ዓኽ ኢሉ ጡፍ ኢሉና። እቲ መርዓ ኸ ንመዓስ ኢኹም ቆጺርኩሞ? እንታይ ወና? ሕጂ እንዲና ተዘራሪብና። ኣብ ቀረባ ግዜ ሽማግለ ክንሰድድ ኢና። ኣቦ፣ ጉዳይ ብውዑይ እዩ ጽቡቕ። ተዝሒሉ ጉዳይ ግርም ኣይኮነን። ብውዑይ ውድእ ውድእ ከተብልዎ ኣለኩም። ኣታ ኣነ ደኣ ሕጂ እንተዝኾነለይ እኳ ኣይምጸላእኩን። ጊለ ግን ኩሉ በገባብ ኢና ንገብሮ እዩ ዝብል ዘሎ። ሓቁ ኣሎ። ኣቦ፣ ዘረባ ሓሞይ ክሰምዕ ኣለካ። እንታይ ኣለካ ኢኻ ንስኻ ትከራኸሮ ንሓሞይ? እንተኾነ ኢልካ ትከራኸሮ? ዘይተኸራኸርኩ? ምስ መን ክከራኸር? ምስ ጊለ? ዋላ ብዘጋድል ጽደፍ ሸለው በል እንተዝብለኒ ሸለው ምበልኩ። ካብኡ ሓሊፍካ ደኣ እንታይ ክትገብር? ዘረባ ሓሞይ ከተኽብሮ ኣለካ፣ ክትሰምዖ ኣለካ ኣቦ። ደሓር ከኣ ኣይትደቅስ ኢኻ፣ ኣይትቕሰን፣ ኣዘኻኽሮ ኢኻ። ኣቦ፣ እዞም ሃብታማት ክርስዑ ማለት እዮም፣ ክርስዑ ማለት እዮም። ዋእ፣ መርዓ ምሉእ ክርስዕ? ይትረፍ ዶ መርዓ፣ ንዓና ከማን ከይርስዑና ፍራሕ ኣንታ ኣቦ፣ ንዓና ክርስዑና እዮም። ኣይትደቅስ ጥራይ፣ ኣይትቕሰን። በዚ ቅድሚኡ ሕልፍ፣ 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 ሕልፍ ዳበልካ ኣዘኻኽሮ ኢኻ ኣቦ። ከይደ ኣለኹ። ዋእ፣ ኣንታ ቆልዓ፣ ናበይ ደሊኻ ንዓባ? ኣንታ ኣቦ፣ ዋእ፣ ባድላ እባ ክንርኢ። ውዑይ ውዑይ ክትብል ኣለካ። ብሰንኪ ፈዘዘ እዚ መርዓ ክሓልፈና ኣንታ ኣቦ። ኩሉ ባዕሎም ክገብርዎ እዮም ምሽ ይብለካ ኣለኹ፣ ደሓን እዩ። ኣቦ፣ ስሱዕ እባ ኣይትኹን። ኩሉ ድዮም ባዕሎም ክገብርዎ። ገሊኡ ከኣ እባ ንሕና ክንሕግዞም። እቲ ባድላ ምርኣይ ባዕልና ንሕግዞም። እወ። እቲ ምኽፋል ከኣ ባዕሎም ክኸፍልዎ። ጽቡቕ፣ ጽቡቕ። ሕራይ በል፣ ኣይትደንጉ ኢኻ ዝወደይ። ሕራይ፣ ሕራይ ዝወደይ። ሕራይ ዝወደይ። ጓለይ ዝደለየቶ መሪጻ እንዳበልዐት እያ ዓብያ። ስለዚ ብናጽነት ዓብያ ዝደለየቶ ከኣ ክትቀርበላ ትኽእል ኣላ። ርዱእ፣ ርዱእ፣ ርዱእ ሓወይ፣ ርዱእ፣ ርዱእ፣ ተረዲኡኒ። ጽቡቕ ጌርካ ክትእዘዛ ኣለካ፣ ዝበለትካ ከኣ ክትሰምዓ ክትክእል ኣለካ። ርዱእ፣ ርዱእ፣ ካብዚኣ ትዓቢ ርድእቲ ዘረባ ከማን የላን። ውሕጥቲ፣ ውሕጥ። ሓንሳብ ተጸዊዓትካ ጥብ ክትብላ ክትክእል ኣለካ። ካልኣይ ግዜ ከተድግማ የብልካን። እንታይ ካልኣይ ግዜ ከድግማ? እንተኾይነ ኢለ ከድግማ? ይትረፍ ዶ ካልኣይ ግዜ ከድግማ? እታ ሓንቲ ግዜ ከማን ከይወዳእታ ከላ ጥብ ክብላ ኣጆኻ፣ ጸገም የብሉን። ግርም። እዛ ኣተኺ ዶ ወጻኺ ዶ ክትብላ የብልካን። ጓለይ ብናጽነት እየ ኣዕብየያ። እንታይ እያ? ተባዕቲ ወደይ። ይትረፍ ዶ ኣበይ ውዒልክስ እብለካ ኣለኹ። ኣበይ ሓዲርኪ ከማን ኣይብላን። እንታይ ይምልከተኒ? ኣበይ ሓዲርኪ ከማን ኣይብላን። ጽቡቕ። ንስኻ ክወጽእ ከለኻ ኸኣ ኣፍቂድካያ ክወጽእ ክትክእል ኣለካ። ከየፍቀድካያ ክትወጽእ የብልካን። ምስ ወጻኻ ከኣ ቀልጢፍካ ክትምለሳ ክትክእል ኣለካ። ኣፍቂደያ እየ ክወጽእ ማለት እዩ። ይኹን፣ ይኹን፣ ደሓን፣ ይኹን፣ ይኹን። እንታይ ጸገም ኣሎ? ይኹን፣ ይኹን። ከየፍቀድካያ ካብታ ገዛ ወጺኻ ድማ ባእ ጌርካ ትወጽእ። ዳግማይ ናብታ ገዛ ትምለስ ከይመስለካ። እንታይ ዘውጽእ ኣለኒ? እንታይ ክገብር ክወጽእ? ዝወጹ እንታይ ዶ ጽቡቕ ረኺቦም ኣለዉ እዮም? ጽቡቕ። ስራሕ ገዛ ከ ከመይ ኢኻ? ትኽእል ዲኻ? ዋ፣ ይኽእል ዋ። ክገርመካ ከማን ኣነን ኣቦይን በይንና ስለ ንነብር ስራሕ ገዛ ጽቡቕ ገይረ እየ ዝፈልጦ፣ ጽቡቕ ገይረ እየ ዝፈልጦ። ኦ፣ ጽቡቕ እሞ። እሞ ተመክሮስ ኣለካ ማለት እዩ። ነቦኻስ ትሕግዞ ኢኻ ማለት እዩ። ሓቂ ዘረባ እኮ ሓጊዘ ኣይፈልጥን እንደ፣ ግን ንሱ እናሰርሐ ከሎ ኮፍ ኢለ እንደ ዝርእዮ ነይረ። ሕጂ ይፈልጦ እየ፣ ኣይጠፍኣንን፣ ኣጆኻ፣ ይፈልጦ እየ። ጽቡቕ። እሞ ምግቢ ምስራሕ ከ ከመይ ኢኻ? ትኽእሎ ዲኻ? ስራሕ ክሽነ ናባኻ ምዃኑ ተረዲእካ ኣሎ። ርዱእ፣ ርዱእ፣ ደሓን ጸገም የብሉን። እንታይ እሞ፣ እንታይ ዓቢ ነገር ኮይኑ፣ ሕጂ ንላመዶ፣ ንላመዶ ሕጂ። ሕጂ ንላመዶ ዲኻ ዝበልካ? ክሳብ ሕጂ ከይከኣልካ ኣበይ ነይርካ? ዋ፣ ሓሞይ፣ ይርዳእካ ኣሎ። ሕጂ ኢኹም እኮ ጓል ትቕይሩኒ ዘለኹም እምበር፣ ወዲ እኮ እየ ነይረ፣ መዋእለይ እኮ ወዲ እየ ነይረ። ኣነ ዶ? ሃለውለው ገዲፍካ ምግቢ ምስራሕ ተላመድ። ጓለይ ጠጥዑሙ ምብላዕ ለሚዳ። ኣጆኻ፣ ኣይትሰከፍ፣ በዚታት ግን ኣይትሰከፍ፣ ኣጆኻ። ጥዑም መግቢ እንዳቐረብኩ፣ መግቢ ኣደይ ከረስዕ እየ፣ ኣጆኻ። ጽቡቕ። እዚኤን መዓልታዊ ስራሕካ ምዃነን ፍለጥ። ካልእ ስራሕ ከኣ ክትሰርሕ ክትክእል ኣለካ። ኣቤት፣ ከመይ ማለትሲ፣ ካብዚ ክትብለን ዝጸናሕካስ ወጻኢ ስራሕ ማለትካ ድዩ? እወ፣ ግድን ካልእ ስራሕ ክትሰርሕ ክትክእል ኣለካ። ንግዲ ድዩ፣ ሸቐጥ ድዩ፣ ካልእ ስራሕ ክትናዲ ክትክእል ኣለካ። ምንታይ ክትናበሩ ደሊኹም ደኣ? እዚ ደኣ እሞ ምስ ነብሰይ እንድየ ተመርዕየ፣ ዳርጋ እስካብሉ ዘለኹ ማለት እኮ እዩ። እስከ፣ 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 እስከ ረድኣኒ፣ ኣባህላኻ ኣይተረድኣኒ። ኣብ ገዛ ምሕረት፣ ኣብ ደገስ ምሕረተኣብ ክኸውን ኣለኹ ማለት ድዩ? እንታይ ማለትካ እዩ? ማለትሲ፣ ኣብ ገዛስ ሰበይቲ፣ ኣብ ደገስ ሰብኣይ ደይ ክኸውን እየ እኮ ዝብለካ ዘለኹ እምበር ካልእ ኣይኮንኩን። እሞ እንታይ ሽግር ኣለዎ? ጽግመካ ድዩ? ጽግመኒ ድዩ? እንታይ ጸገም? ካልእ ከማን ጼርና ንኸይድ ነርና፣ እዚ ደኣ እሞ ኣይናይ ኮይኑ። እወ፣ ዝነበርካዮ ኣይትረስዕ። ጥሜት ከማን ጼርካ ትኸይድ ነርካ ኢኻ። ሓቅኻ እንዲኻ፣ ሓቅኻ እኮ ኢኻ። ካብ ጥሜት ዝኸፍእ ዶ እንታይ ኣሎ? እንታይ ኣሎ ድዩ? በቃ፣ ጽቡቕ። ኣይትሕመቕ ኢኻ። ኣነ ኸኣ መበገሲ ዝኸውን 1 ሚልዮን ክህበካ እየ። ኣቤት፣ 1 ሚልዮን ኢልካ ቤተሰብኩም ድዩ? ጥዑይ ዲኻ? ናይ ምንታይ ቤተሰብ? እንዴ፣ ቤተሰብኩም ከይኮኑ እምበር ኣብ ዓሌትና ምሉእ ከምዚ ዝበሃል ሰሚዕና ኣይንፈልጥን ኢና። 1 ሚልዮን እኳ ዓቢ ነገር ኣይኮነን። ኩሉ ሃብተይ ከኣ ንጓለይ እዩ። እዚ ኸኣ ንዓኣ ይውሕዳ እምበር ኣይበዝሓን እዩ። ከመይ እዩ ዝኸውን ዘሎ? ከመይ ማለት እዩ 1 ሚልዮን? እስከ ኣረድኣኒ፣ ከመይ ማለት እዩ? ጥዑይ ዲኻ? 1 ሚልዮን ደኣ 1 ሚልዮን። ሰሚዕካ ኣይትፈልጥ ኮንካ? ቦኽሪ እዝነይ፣ ቦኽሪ እዝነይ፣ ኣበይ ክሰምዖ እንታ ሓሙይ? ቀደም ውልድ ምስ በልኩ ስድራይ ሚልዮን ኢሎም ሽም ከውጹለይ ሓሲቦም ነይሮም። ሃየ። ብድሕሪኡ ምስ ድኽነትና ኣይከይድን እዩ፣ ሽም ንቐይረሉ ኢሎም ቀይሮምለይ። ብድሕሪ እዛ መዓልቲ እዚኣ፣ ኣነ እዛ ዘረባ እዚኣ ሰሚዐያ ኣይፈልጥን እየ። ምስ ዳይኖሰር ዝጸነተት ኮይኑ ይስምዓኒ ከማን። ኣየ ንስኹም፣ ንስኹም ብሽም ትፈልጥዎ፣ ንሕና ኸኣ ብቑጽሪ ንጽውዖ። ብዝኾነ ኣይትሕመቕ፣ ድሕሪ ሕጽኖት 1 ሚልዮን ናቕፋ ክህበካ እየ። እንታይ ኣይትሕመቕ? ናይ ብልብኻ ዲኻ ኣይትሕመቕ ትብለኒ ዘለኻ? ተሓሚቐ ዳ ባዕለይ ነብሰይ ሽቕቕ ኣቢለ ክሓንቃ እንዲ፣ እንታይ ዘሕምቕ ኣለኒ? ኣታ ሲልካ ሃለውለው ኣይትበል። ሕጂ እቲ መርዓ ክኣቱ ሰሙን ተሪፍዎ ኣሎ፣ ተረዲኻኒ? ዝኾነ ዘድልየኩም ነገራት ተሃልዩ ከኣ ቀልጢፍኩም ንገሩኒ ኢኹም። ከይደ፣ ቻው፣ ብሩኽ መዓልቲ። 1 ሚልዮን። 1 ሚልዮን። 1 ሚልዮን። 1 ሚልዮን ሓወይ። ከም ዘለኻዮ ጽቡቕ ጠባይ ተቐጺልካ እኮ ክፈትወካ እየ። እምበር ዝፍቶ እኮ የብልካን እንድዩ። ኣጆኺ፣ ኣነ ኸኣ ብባህረይ ከምዞም ቀልጢፎም ዝፍተዉ ምሽ ኣለዉ፣ ከምኦም ኣይኮንኩን። ቀስ ብቐስ፣ ቀስ ብቐስ እየ ዝፍቶ ኣነ። ቀስ ብቐስ ክትፈትውኒ ኢኺ፣ ኣጆኺ። እሞ ኣነ ከምኡ ኣይኮንኩን ዝፈቱ ነይረ። ቅልጥፍ ኢልካ ዝፍቶ ወዲ እየ ዝደሊ ነይረ። ብዝኾነ ግን ቃል ኪዳን ክቡር እንድዩ። ደሓን፣ ንሓደ ዓመት ዕድል ሂበካ ኣለኹ። ዓመት? ድሕሪ ዓመት ከ ማለትሲ ከምቲ ዝደለኽዮ ተዘይኮይነ ኸ? ከምኡ እንተኾንካ እሞ ኣብ ቅድሚ ዓይነይ ከማን ክርእየካ ኣይደልን እየ። ባልጃኻ ጠርኒፍካ ገዛኻ። ርዱእ፣ ደሓን ኣጆኺ፣ ከሐጉሰኪ እየ። ክትፈትውኒ ኢኺ፣ ክትፈትውኒ ኢኺ፣ ቀስ ብቐስ ኣብ ልብኺ ክኣቱ እየ። ክንደየናይ ግን ደሓን ፈትን። ክዳውንትኻ ሓጺብካ ዲኻ? ኣብ ቦስቶ። ኣንቂጽካዮ? ኣብ ቦስቶ። ኣስታሪርካዮ? ኣብ ቦስቶ። ዓጺፍካዮ? ኣብ ቦስቶ። ነቓዕ ዝበሃል ኣይገድፍን። ምሳሕ እንታይ ኢኻ ትሰርሕ? ደስ ዝበለኪ፣ ደስ ዝበለኪ ኣዝዝኒ ክሰርሓልኪ። እንታይ ትደልዪ? እንታይ ክገብረልኪ? ከመይ ዝበሉኻ ፈዛዝ ኢኻ ወደይ? እንታይ ከም ዝደልስ ጠፊእካ ማለት ድዩ? እንታይ ከም ትደሊ እኮ ኣይነገርክንን እኮ ክሳብ ሕጂ። ባዕልኻ ኢኻ ዘይትግምት። እንታይ ደስ ኢሉኒ ከም ዘሎስ ክትግምት ኣይትኽእልን ኢኻ? ኣጆኺ ደሓን ኣይትሕረቒ ጥራይ። እንታይ ጸገም ኣለዎ ድዩ እዚ? ፍለጥ ሕጂ ዝግኒ ደስ ኢሉኪ ኣሎ፣ ዝግኒ። መን ኢሉካ? ኣነ ዝግኒ ደስ ኢሉኒ ኢለካ? ኣሃ፣ እሞ ክሳይ፣ ላዛኛ፣ ላዛኛ ኸ፣ ላዛኛ ደስ ኢሉኪ ክኸውን ተስፋ እገብር። ክንደይ ክትሕርቕ ኢኻ? ኣነ ላዛኛ ደስ ኢሉኒ ኢለካ? ኣይትሕረቒ እንዶ ደሓን። ጥራይ ዝደለኽዮ ኣዝዝኒ እምበረይ ክቕርበልኪ እየ። ጸገም የለን፣ ጸገም የለን። መን ቀርበለይ ኢልካ? ኣነ ጠምየ ኢለካ? ኦ፣ ሓቅኺ ኢኺ። ኣነ እየ ተጋግየ። ደሓን ክሳብ ባዕልኺ ትእዝዝኒ ኣብዚኣ ኮፍ ኢለ ክጽበየኪ እየ። መን ኮፍ ኢልካ? ኪድ ስራሕካ ግበር። ወዲአ እንዴ? ኣጻፊፈዮ እኮ እየ ስራሐይ። ወላ ሓንቲ ስራሕ ኣይተረፈንን፣ ኩሉ ወዲአ እየ። እሞ ኺድ ስራሕ ውፈር። ኣብ ገዛ ቶርሞስመስ ዝብል ሰብኣይ ከማን ኣይብርሃንን እዩ። ኣንቲ ዲነይ፣ ስራሕ ከም ዘይብለይ ምሽ ትፈልጢ ኢኺ። ምሽ ሞ ባባ 1 ሚልዮን ሂብካ ንግዲ ጀምር ምሽ ኢልካ? እሞ ምሽ ነጊረኪ ምሽ፣ ነጊረኪ ምሽ። ከማንሲ ንግዲ ጀሚረስ ኣውፊረዮስ ከሲረ ጥራየይ ተሪፈ ምሽ ከማን ኢለኪ። ትርስዒ እኮ ኢኺ ዘለኺ ኮንኪ። ጥራየይ ተሪፈ? ቁሩብ ኣይትሓስብን ዲኻ? ጥራይካ ተሪፍካ ደኣ እንታይ ኢና ክንበልዕ? ንሱ እንዲ ደኣ ዘጨንቐኒ ዘሎ። እዘን ኣብዚ ገዛ ዘለዋ ኣስቤዛታት ተወዲአን እኮ ኣኺልና እዩ። ናብዛ ጥሜትና ኢና። ዋ፣ ጥሜት ከይተስምዓኒ። ኣብዚ ዓለም ከ ጥሜት ኣሎ ድዩ? ዋ፣ ወረ ይፈልጦን እየ። እሞ ኣነስ ከምኣ እንድየ ዝብል ዘለኹ። እዘን ኣስቤዛ ኣብዛ ገዛ ዘለዋ ነዛ ሰሙን እዚኣ ጥራይ እንተጽኒሐናና። ብድሕሪኡ ናብዛ ጥሜትና ኢና። ነቦኺ ገለ ግበር በልዮ እምበረይ ተዋሪድና ኢና። ሄሎ ባቢ። እወ ኣነ እየ። ባቢ ብጥሜት ክንመውት ደሊና። ወላ ሓደ ዝብላዕ የብልናን። ኣንታ ባቢ ቅርሺ ዝበሃል የብልናን። ሓራይ፣ ሓራይ፣ ሓራይ። ቴንክ ዩ፣ ቴንክ ዩ ባቢ። ባቢ ምጻእ ኢልካ ኣሎ ንገዛ። እንታይ ደሊኒ? ደሓን ድዩ? እንታይ ደሊኒ? እንታይ ኢልና ኮይንና ዘለና? ኖ፣ ኖ፣ ማለት እቲ ኣዘራርብኡስ ከመይ? ከምዚ ሕርቕ ዝበለ ዶ ይመስል ነይሩ? ባቢ ዕጅብ ኣይብሎን እዩ። ብዝኾነ ነገር ኣይኩርን እዩ። ወረግ ኣነ ከይኩሪ እየ ከማን ዝፈርሕ። ምሽ? ሕጂ ኺድ እሞ ገዛ ቀልጢፍካ ኸዓ ትመጽእ። እንታይ ዘደንጉለኒ? ኣይድንጉን እየ፣ ግምጥል ክብለኪ እየ። ቅድሚ ምኻደይ ግን ተፍቂድክለይ ሓንቲ ሕቶ ነይራትኒ፣ ዘይተፍቅድለይ። ኦኬ፣ ቅልጥፍ ኢልካ ሕጽር ኣቢልካ ተዛረብ። ማለት እንታይ ድየ ክብለኪ ደልየ መስለኪ ዲነይ? መደቀስስ ንቑሩብ ሰዓታት ፍታሕ ዘይትገብርለይ? ንኹሉ ለይቲ ይበልኩኺ፣ ንሙሉእ ለይቲ ዘይኮነስ ንቑሩብ ሰዓታት ጥራይ፣ ቁሩብ ሰዓታት። እንታይ ኢልካ? እስከ ጽቡቅ ጌርካ ተዛረብ። እንታይ ምሳኻ ክድቅስ ዲኻ ትደሊ ዘለኻ? ንቑሩብ ሰዓታት እኮ እዩ፣ ሙሉእ ለይቲ ይበልኩኺ፣ ንቑሩብ ሰዓታት ጥራይ። ማለትሲ ነዊሕና ከነስተንፍስ፣ ዋእ፣ ነባ። ሓቀይ በብቑሩብ ዶ ትደፍረኒ ኣለኻ? ቅድሚ ሰሙን ዶ ኣይኮናን ብሓንሳብ ደቂስና? ንሱ ደኣ ንስኺ ምስ ደለኺ እንዲኺ ጸዊዕኽኒ። ሕጂ ኣነ ዝብለኪ ዘለኹሲ፣ ኣነስ ደስ ኢሉኒ መስለኒ፣ መስለኒ። ካልኣይ ግዜ እዛ ዘረባ ትደግማ፣ ካብዚ ገዛ ክትወጽእ ኢኻ። ኣብ ዝደለኹኻ ክጽውዓካ እየ። ሕጂ ግን ኪድ። እሺ፣ እሺ። ኣይትሕረቂ፣ ኣይትሕረቂ፣ እሺ። እሺ፣ ቀልጢፍኪ ትደልይና ይግበሮ። ቀልጢፍኪ ትደልይና ይግበሮ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብዚ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ተረዲእካ ዲኻ? ከመይ ጌርካ ከምዚ ዝኣክል ገንዘብ ብሓጺር ግዜ ከተጥፍኦ ትኽእል? እንታይ ድዩ እቲ ንግዲሲ ኣይፈለጥክዎን ጸኒሐ እቲ ንግዲ። ሕጂ እቶም መናድድተይ ከዓ ሰረቕቲ ኮይኖም ጸኒሖም። ሕጂ ቆይ፣ ሕማም ረኺቦም እንታይ መናድድተይ ገለ ትብል? እንታይ ማለት እዩ መናድድተይ? እስኻ ሳበይ በጺሕካ ኢኻ? ጽንሕ እሞ፣ ስምዓኒ፣ እቲ ገንዘብ ስኢልና ተኻዒ ኣይኮነን ጸኒሑና፣ ሒዝናዮ ነምጽኦ ዘለና። ስለዚ ውሕልነትን ጥንቃቐን ከድልየካ እዩ። ወጀሃላይ ኣይትርኣዮ። እዋ። ቀሊል ገንዘብ ኣይኮናን ንህበካ ዘለና። ርዳእካ ኣሎ ድዩ? ንሕና እዋ፣ ጓልና ክጥዕመና፣ ካብ ጓልና ሓሊፉ እንታይ ይኮነና ኢልና ኢና እምበረይ፣ ስኢልካ ገንዘብ ካብ ምዝራብ ፈቲና ኣይኮናን። እዋ፣ እንታይ ፈቲኻ ደኣ? ስማዕ እንዶ ክሓተካ፣ እዚ ሚልዮን ገንዘብ ኣብ ውሽጢ ክንደይ መዓልቲ ኣምጺኦ ትፈልጥ ዶ? ንስኻ ግን ኣብ ውሽጢ ክንደይ መዓልቲ ኣጥፊእካያ ኣለኻ። ናይ ቴክኒክ ኣታ ስቕ በል፣ እንታይ ቴክኒክ ገለ ክትብል ኢኻ? ተስቕ እስከ፣ ስቕ በል፣ ስቕ በል። ክንደይ ክብለካ እዩ? ብእውነት ዓማተይ፣ ናይ ቴክኒክ ጸገም እዩ እምበረይ። ኣታ ግደፈና እንዶ፣ እስኻ ለሚንካ እኮ እዩ ዝኹን። ኣይትድሃልዮ። እንታይ ማለት? እንታይ ኣለዎ እዚ? ደሓን መጀመሪኡ እንዲ ሕጂ። ምዃኑ ሓቂ እዩ። እዋ፣ ንሓደ ቅርሺ ዘይፈልጥ ዝነበረ ሰብ ሚልዮን ዱባ ቢልካ ዕውውን ኢሉ እኮ ኣእትይዎ። ከምኡ ይኮነን፣ ስቕ በሊ። ስምዓኒ እሞ ባኮ። ሕጂ ካልኣይ ግዜ ዕድል ክንበካ እንዲና። ብዝከኣል መጠን እቲ ወፍሪ ትገብሮ ጥንቃቐ ክሓተካ እዩ። ተረዲእካ እንዶ? ተረዲእኒ፣ ተረዲእኒ። ነፍሲ ወከፍ ተውፅኣ ወፃኢ ዋጋ ክህልዋ ክኽእል ኣለዎ። እንታይ ዋጋ ደኣ? ዕፅፋ ከተምፅእ ክትክእል ኣለዋ። ድሕሪ ዋጋ ቅርሺ ኣምፂኻሲ፣ ተኻኣልከስ 10 ቅርሺ ውሒድ ተተባሂለ። ተረዲእኒ ኣሎ። ሕጂ ቁሩብ ከኣ እንታይ ኮይነ መስለኩም? ሓቂ ንክዛረብ ክነግረኩም። ኣብቲ ኣነጋግዳሲ፣ ኣብቲ ኣነጋግዳ ኣውሒደዮ ኮይነ። ሕጂ ቁሩብ ውስኽ ተተብሉኒ። ዋ! እንታይ ትብል ኣለኻ? ብእውነት። እንታይ ገንዘብ ክውሕድ? ሚልዮን እኮ እዩ። ደሓን፣ ደሓን። እሺ፣ ኣታ ስኻ፣ ዋ፣ ወይ ብሽም ኢኻ ትፈልጦ እስኻ። ዋ፣ ካበይ መፂና ወደይ? እንታይ እሞ፣ ደሓን እስከ ሓንሳብ በጃኺ ትውዕልኒ ኣለኺ። ደሓን ጸገም የብሉን ንሱ። ኣብኡ እኮ እዩ ዘረባ። ሕጂ ሓሞይ ምሳኻ ምዝራብ ይሓይሽ። 3 ሚልዮን ገለ ስለ ዘውፍሩ ዘለዉ፣ 3 4 ሚልዮን ስለ ዘውፍሩ ዘለዉ፣ ኣነ 1 ሚልዮን ጥራይ ክወፍር ከለኹ ይዓብጡኒ ኣለዉ፣ ይዓብጡኒ። ኣብኡ እየ እኮ ዘሰ ዘለኹ። ደሓን ሽግር የብሉን ንሱ። ንሕና እንታይ ሽግር የብሉን? 3 ሚልዮን ክትቦ? ኣንቲ ስራሕ እንድዩ። ዋታ ስራሕ እንድዩ ትበል። ዋ፣ እንታይ ኮንካ? ብቐደም ኢለካ እኮ እየ። ንሓደ ምሳና ዝዳረግ ሰብ ከይተመርዐዋሲ ድኻ፣ ድኻ ናተይ ኣምልጥዎ እዩ። ግን እዚ ኣነ ከምኡ ዓይነት እምነት የብለይን። ስምዒ። እታ እምነት ሰብ፣ ለግደፍዋ። ስምዒ፣ ገንዘብ ኮፍ ኢሉ እንታይ ክገብረልና እዩ? ወፊሩ ግን ሓደ ነገር ክገብር ከሎ ንዓይ ደስ ብለኒ። ከምኡ ገይረ ዲኮንኩን ኣነ ማዕቢለዮ። ዋንታ ናይ ምውዕዋል እስኻ ንፉዕ ኢኻ። እሾኽ በላሕ ትፍጠር። እዚ ግን ወላ ሓንቲ ነገር የብሉን። ሓንቲ ነፊዕ እሱ። ዕለት እኮ እዩ ሓንቲ ከምዚ ከም ጥራሕ በሉ ርእሱ። ዋ፣ ከም ተመር ርእሱ ምንቕናቕ ጥራሕ። ስምዓ ኣለኻ፣ ኣነ ኣሚነ፣ ስምዓ ኣለኻ ዘረባ። ኣሚነ እየ ዝብለካ ዘለኹ፣ ሕጂ ክትጥንቀቕ ኣለካ። ንመጨረሻ ናይ መወዳእታ ክትኮን ኣለዋ እዚኣ። ክኹርዓካ እየ። ዘይነበረካ ነገር ተምጽኦ ምኹራዕ። ኖ፣ ኖ። እታ ስቕ እንዳ በለ ነገር ይትበል። ዋ፣ ከመይ ዓይነት ሰብ እዩ ወዲ? ኣታ እስኻ ከዓ ግደፈና። ደይ እስኻ ደኣ መን ዝፍረና ኣሎ? ኣብዚኣ እሞ ሓንሳእ፣ እንታይ ድዩ? ቅድሚ ሕጂ ናይ ከምዚ ናይ ድኳን ገለ ከምኡታት ልምዲ ነይርኒ። ሕጂ ጽቡቕ ሱፐርማርኬት ተገዚእና፣ ተኸፊትኩምለይ፣ ኣነ ከናብራ ይኽእል እየ፣ ከናብራ ይኽእል እየ። ናይ 3 4 ሚልዮን ዝኾኑ። ኣታ እስኻ፣ እሳ ተናብረካ ንዓ፣ ክንደይ ክተናብራ ንጓልና? እሳ እኳ ተናብረካ ኣላ። ኣይትሓፍርን ዲኻ ኢኻ? ኣፍካ መሊእካ ከምዚ ኢልካ ክትዛረብ? ናይ ኣዘራርባ ጌጋ እዩ፣ በርሓማተይ። ሕጂ ክሰርሖ፣ ክነፍዕ እኽእል እየ ክብል እየ፣ ክነፍዕ እኽእል እየ። ሕጂ እዛ ጉዳይ ይኣኽላ። ተንደልዩ እንድኻ ገንዘብ ክበካ እየ። ንስኻ ጥራይ ክትነፍዕ ኣለካ። ብዝከኣል መጠን ክተኹርዓና ክትክእል ጊላ። ኣለካ። የቐንየለይ ሓወይ፣ የቐንየለይ። 3 ሚልዮን ክትቦ? ደሓን ጸገም የብሉን። ገንዘብ እኒ፣ እንታይ ናይ ዋው፣ ኣነ ኣለኹላ። ድላካ፣ እንታይ ከገድሽኒ? በቃ ሕጂ ወዲእና ኣለና፣ ዘረባ ተነዊሑ ትርጉም የብሉን። ወዲእና ኣለና። በናትህ፣ ተስእ፣ ተስእ፣ ተስእ። ኪድ፣ ኪድ፣ ኪድ። ሕጂ ካልእ ዘረባ ኣይደልን እየ። ክሳዕ ክንድዚ ክሳራ ዘስዕበልካ ዘሎ እንታይ እዩ? ሓንቲ ብሓንቲ ንገረኒ። ምኽንያት ዝበሃል የብሉን። ጽጋብ እዩ። ዘይፈልጦ ገንዘብ ረኺብ ፍዕፍዕ ኢልካ መጀመርያ ግደፍ ኢለካ ኢለ ኣይሰማዕካንን። ተዛረብዮ እንዳ ሓሳቡ ክሰምዕ። ተዛረብ። ሱፐርማርኬት ተኻርየ። ናይ 5 ዓመት ከፊለ ክራይ ገዛ። ዋ፣ ኢላ። ውሕስነት ክኾነኒ ኢለ፣ ውሕስነት። ሽዑ ንብረት ብምሉኡ ጽዕን ኣቢለ ንድኳን ዘድሊ ብምሉኡ፣ ብምሉኡ ንብረት ረግረግ ኣቢለዮ። ሕራይ። ኩለን እተን ዝሃብኩምኒ ሰልዲ ኣብአን እየ ውዒለን ሓቂ ዘረባ። እንታይ እሞ ክሕሰኩም እየ? ሽዑ ሙንሽቤ ምጽእ ኢሎም ፍትሽ ፍትሽ ተበሉስ ኤክስፓየር ንብረት እዮም ሸይጦምለይ ነይሮም። ሙንሽቤ ዕሽግ ኣቢሎማ፣ ኣነ ኸኣ ከሲረ። ክዕሽጉልካ እዮም በተራ፣ ኤክስፓየር ተኾይኑ ደኣ እሞ ከመይ ኢሎም ስቕ ኢሎም ክርእዩኻ? እስኻ ኣይተምሃርካን፣ ክንደይ ክፍሊ በጺሕካ? ሓሙሻይ። ትምህርትና ደሓን ነይሩ፣ ግን ርእሲ የብልካን ማለት እዩ። ርእሲ የብልካን፣ እምሮ ሓምሻይ ንሽሙ ኢኻ ቆጺርካ እምበር፣ ሓምሻይ ክፍሊ ኣኪል ኤክስፓየር ደይት መዓስ ተሰሪሑ መዓስ ተወዲኡ ኣይትፈልጥን ኢኻ? ኣይኮነን፣ ርእዮ እኮ እየ፣ ርእዮ እኮ እየ። ተሪኻ ኢና እውነት ትብለና። ኣብቲ ጽሕፈት እዮም ኣጋግዮምና፣ ኣብቲ ጽሕፈት። ከመይ ኣጋግዮምካ? ኣብቲ ጽሕፈት። ኣታ ስምዕ! እስከ ደሓን፣ ደሓን ግደፍ፣ በጃኻ ለኪ ሓንሳብ። በጃኻ ለኪ ግደፈና፣ ጊላ። ስምዓኒ፣ ሓንሳብ። ኣታ ስምዓኒ ባኮ። ንሕና ናብራ ጓልና ክነዕሪ፣ ጓልና ቀሲና ትነብረሉ። ጓልና ቅስንቲ እያ። ደቂ ሰለስቱ እዩ። ወዲ ኣይታ ክትቅስን ኢልካ ኢኻ። ደሓን፣ ደሓን። ስማዕ፣ ህይወት ሰብ ነባሪ ኣይኮነን። ተዲኻኒ፣ ንሕና ኸዓ ጽባሕ ንግሆ እዚ ገንዘብ እዚ ገዲፍናዮ ንኸይድ። ንስኹም ግን ጥጡሕ ናብራ ክትመርሕሉ ኢና ንብለኩም ዘለና። ንስኻ ግን ክሳብ ሕጂ ዋላ ሓንቲ ቁም ነገር ኣይረኣኹልካን ኣለኹ። እንታይ ቁም ነገር ኩሉ? እዚኣ ናይ መወዳእታ ሓንቲ ክዛረብ፣ ሓንቲ ክዛረብ። ኣንታ መወዳእታ መወዳእታ እንዳበልና እኮ ዓቕልና ተወድኣና ኣለኻ። ሕራይ እንታይ ክዛረብ? ክሳይ እኮ እዩ፣ እቲ ናይ ዱካን እኮ እዩ፣ ስለ ዘይፈለጥኩዎ ጸኒሐ እምበር። እዋ፣ ክንደይ ግዜ ኢኻ ኣይፈለጥኩዎን ኣይፈለጥኩዎን ክትብል? ወለከ። ንዓባ፣ ከምኡ ጌርና እንድየን ጸኒሐት ገንዘብ። ሕጂ ሓንቲ ንግዲ፣ ጽብቕቲ ንግዲ በጺሐያ ኣለኹ። እዚኣ ተዕውተና እያ፣ ንኹልና ተዕውተና። ዋ! 10 ሚልዮን ገይረ ክመልሰልኩም እየ፣ 10 ሚልዮን ገይረ ክመልሰልኩም። ሰንቢድኩምና እኮ። ዋ፣ ደሰንብድ ቃል እዩ ተዛሪቡ። ኣታ ግዜ፣ ክንደይ ሚልዮን? 10 ሚልዮን? ኖ፣ ኖ፣ ንስኹም ትብሉ እንዳ 5 ሚልዮን እኮ። ተንዘል ማለት ኣተኣኻኽላ ኣቢልኩም። ደሓን፣ ደሓን። እዚኣ ክረብሓላ እያ፣ እዚኣ ተራእየትኒ። ስምዓኒ፣ ስምዓኒ። ተራእየትኒ፣ ክረብሓላ እያ። ስምዓኒ። ሰሚዕካ ኣለኻ? እዚኣ ክበካ እየ። ናይ መጨረሻ ናይ መወዳእታን ከኣ። ኣነ ከኣ ከሐጉሰካ እየ። ዕጽፊ፣ ዕጽፊ ክኸስበላ እየ። እዚኣ ኣጽኒዐያ እየ፣ መጽናዕቲ ካይደላ እየ፣ ተተኣማምነኒ ንግዲ። ብዓክሱ መትረፈና፣ ተኣማምነኒ። ቅድም እቲ ማልና ምለሰልና ተዲኻና። ተተኣማምነኒ እየ። እወ። ተተኣማምነኒ። ድሕሪኡ ደሓን ክንሪኦ ኢና። ተተኣማምነኒ። ክትቦ ኢኻ? ተተኣማምነኒ። እንታይ ኢና ክንገብር? ምእንቲ ጓልና ክንብል እንታይ ኢና ክንገብር? ተተኣማምነኒ። ደሓን፣ ኣነ የለኹላ። ተተኣማምነኒ። ወዲእኻ ዶ? ወዲእ። በቃ። ሕጂ ተልክ እንጀራ። ዋ፣ እንታይ እንጀራ? ገዛ ኢልኩም ትኸዱ ኣለኻ። ገዛ፣ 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 ገዛ። ገዛ ከይዱ ብላዕ። ደሓን፣ ደሓን። ገዛ ከይዱ ብላዕ፣ ኣነ ይቅርኒ። ገዛ ከይዱ ብላዕ። ደሓን ኢኻ እኮ፣ ደሓን እዩ። ደሓን፣ ደሓን። ምሳሕ እኮ ሰሪሐ እኮ መፂአ ገዛ። ደሓን፣ ደሓን። ተንጠልጠል። ንዓይ ንጀማኒ ኢለ። ተንጠልከ እያ ደሓን። ኖ፣ ኖ፣ ዲና ክትቀበል እያ፣ ከይትድንግያ ኢላትኒ። ስምዓኒ። ከይትድንግያ ኢላትኒ። ዝሕልፎ ዘለኹ ህይወት ዳካ ኣሎ እዩ። ማዕረ ክንደይ መስዋእቲ ከፍለልካ ኣለኹ። ንስኻ ኸዓ ቁሩብ ኣሐጉሰኒ። እዚኣ ክረብሓላ እያ። ተተኣማመን፣ ተተኣማመን። ከይደ፣ ከይደ ብሩኽ ማለት። ኮፍ ድማ ከምጠልካ እንጀራ ደሓን። ኖ፣ ኖ፣ ዲና ክትቀበል፣ ኣይትድንግያ ኢላትኒ። ሓደራኻ፣ ሓደራኻ። ደሓን የብለካን ደሓን ሰብ። ሓደራኻ እዚኣ ከይትሕፍረኒ። እንታይ ኢሉ ወደይ፣ እንታይ ኢሉ ክኸውን ዘለኹ? ኣነ ድየ ዝግውፍ ዘለኹ ዋላ እንታይ እዩ? ከመይ ከመይ እዩ ተሓዋዊስኒ እኮ። ኣብ መንጎ ተቐርቂረ እምበር ኣነ ባዕለይ ኣብ ካልእ ኣትየ። ሕጂ እትን እትን ኢልና ንዛረቦ ነገር የለን። ኩሉ ነገር ተወዲእናን ተሓምቲኹናን እዩ። እወ። ጠንቂ ጥፍኣት ናይዚ ጌርካዮ ዘለኻ ዓቢ ጸገም እንታይ እዩ ንገረና። ኣነ ከም ዝደወለሲ ገንዘብ ክትመልሰልኩም ድብል ይመስል እምበር ከም ዝብለን ጣሪለ ዘይትጸበኹ። ወረ እንታይ ኢና መዲናካ? ወዘተ እኮ ጠፊእና። ሃይ መልስ ሕጂ። ኣነ ኸኣ ንዓይ ነታ ሕቶ እየ ክጽበ ጸኒሐ፣ ክገርመኩም። ሕጂ ክገርመኩም ሲ፣ ጽብቕቲ ኣጽኒዐያ እንዴ፣ ምጽናዕ እኮ ኣጽኒዐያ እኮ ነይረ። ናይ ጨው እንድያ ነይራ እታ ንግዲ። ሕራይ። ሕጂ ኣጽኒዐያ እንዴ፣ 11 በጣሕ ሙሉእ ጨው ርግርግ ኣቢለያ ንባጽዕ ክሸጦ ይመጽእ። ንባጽዕ? ንባጽዕ። ኣብ ክንዲ ንኣስመራስ ንባጽዕ ናብ ሞቱ ክትመልሶ? ኮፍ ኢሎም ኣብኡ ይሸጥ ኢሎም። ኣታ ስም እንዴት ዘርጋ፣ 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 ዘርጋ። ከመይ ዓይነት ስራሕ ንስኻ? ኣብ ክንዲ ከውን መጽእ እንታይ ክትወርድ ንስኻ? ከመይ ከመይ ክትገብር ኣለኻ ዘረባ? ኣብኡ ይሽየጥ ኢሎም፣ ከምኡ ይሽየጥ ኢሎም። መን ይኸውን ለካ? ኣብኡ ነጋዶ፣ ነጋዶ ከማይ። ኣታ ባህ ኣይጠቕም፣ ኣታ ባህ ወባህ። ባህ፣ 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 ባህ። እዚ ይኮነን ዘሰንብድ ንዓይ፣ ዘጨንቐን ዘሎ እዚ ይኮነን ንዓይ። ካልእ ካልእ? እቲ ዘጨንቐን ዘሎ ዶ ክነግረኩም? ኣብ መንገዲ ዳኸዳ ከለዋስ ማይ ሃሪሞስ ትጮቕ ሓቒቑ ኩሉ። መንፈስ ቅዱስ፣ ወይ ኣነ ጊለ፣ ወይ ኣነ ጊለ፣ ሕጂ እየ መይተ። ኣታ ጨው ደኣ ማይ ተሃሪሙ ክሓቅቕ እንዶ ተዳሊኻ። ኣታ ባምበ በሃር። ዳነ እምበር በሎ ግራ፣ ዳነ። እዚ ኩሉ ገንዘብ ሰኣና። ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ። እንታይ ፈጢሩ፣ እንታይ ፈጢሩ ገንዘብ? ኣነ እኮ እየ ተጋግየ። ጎማ ጃኬት ክገብረሉ እኮ እዩ ነይሩኒ። ንመን? ነቲ ኣውቲስታ። ሕሙስ ባዕደ። ኣብ ሰራ ኣባልና እንደ እንተ ከዓብሰሉ። ኣውቲስታ ናተይ ይምልከተካ። ተዝቐጸልኒ። ወላ ኩሉ እንታይ ተብሎ? እንተ ከጸልኒ ንዓይ። ኣታ ናይ መን ኢሉ እንድዩ? ኣንታ፣ ኣንታ፣ ኣንታ ኣነ እንታይ ትብሎ? ወረ እንታይ ክዛረብ ሕጂ? ተዛረብ ኩሉ ውዲ። ናይ መወዳእታ ኣጽኒዐያ ኣለኹ። ናይ መወዳእታ ኣጽኒዐያ ኣለኹ። ኣብዚኣ ክሕሰኩም እየ። እዚኣ ክሕሰኩም። እዚኣ ክትክሕሰና ወላ ሒዝካ ክትከሓሰና? ክሕሰኩም እየ እዚኣ። እዚኣ ኣቦይ ሙት ክሕሰኩም እየ። ኣቦይ ሙት። እንታይ ከድሊኻ? ሓንቲ ንግዲ ኣጽኒዐ ኣለኹ። እዚኣ ብዙሕ ኣይኮነትን። ናይ ሕጂ ኸ ገንዘብ? ናይ 3 ሚልዮን ጥራይ። ኣነ ኣለኹላ። ዋ! ያ፣ ክሰምዕ ማለት እኒ። ወዲ፣ ወዲ። ሓቃ ክስንብድ ንቡር እንድዩ፣ ግን ናይ 3 ሚልዮን ጥራይ። ኣይ፣ ሕጂ ኸ ክውስኸካ ደሊኻ? ናይ 3 ሚልዮን እያ። ምስ ጨጉሪ ርእሲ ዝተሓሓዝ እንድዩ። ናይ 300 ገለ። ጸጉርኻ እያ ክምጸካ ተሪፍኒ ዘሎ። ስምዓኒ፣ ኣነ እኮ ናይ ኢደይ ነጊፈ ኣብ ባንኪ ዘሎ ገንዘበይ ብምሉእ ጓሓጒሐ ሂበካ። ወላ ሓንቲ ባዶ እኮ እየ ዘለኹ። እንታይ ካልእ ጅባይ፣ ናይ ጅባይ ዝበሃል፣ ናይ ትካለይ ዝበሃል ብምሉእ ነጊፈ ሂበካ እኮ እየ። እንታይ ተሪፉኒ ሕጂ? እዚኣ ክሕሰኩም እየ፣ ክሕሰኩም እየ፣ እዚኣ ክሕሰኩም። ስማዕ። ኣቦይ ሙት ዝሕሰኩም እዚኣ። እዚኣ ናይ መጨረሽታ፣ ክንዲ ናይ መጨረሽታ እንዳ ሓሊፉ ዲኻ ኣብ ሓዳር እቲኻ ዘለኻ ሰሎ ርዳእካ ኣሎ ድዩ? ንሕና ሓንቲ ጓለይ ኮይናትኒ ንዓ ደይከውን የለን ኢለ እዚ ኩሉ ዒላ ኣትየ ዘለኹ። ርዳእካ ኣሎ ድዩ? ሕጂ ኣነ ጥራይ እየ ክጠፍእ። ናይ መጨረሻ እቲ ገንዘበይ ኩሉ ጠፊኡ እንድዩ፣ ኣነ እየ ክጠፍእ ተሪፉ ዘሎ። ሕጂ ኩሉ ገንዘበይ ጠፊኡ፣ ዘለኒ ንዋያ ጠፊኡ እዩ። ህይወተይ ሸቐጥ ክትብል ደሪፋ ዘላ እዚኣ ኣባኻ ትምርኮስ። ሕጂ ናይ መጨረሽታ እነግረካ ኣለኹ። እዚኣ ሓዳረይ ተበቲኑ ኦሮማይ ተርፈኒ የለን። ናይ መጨረሻ እነግረካ ኣለኹ ባኮ። እዚኣ እንተ ኣጥፊእኻያ ምስኡ ኣነ ኸዓ ህይወተይ ክጠፍእ። ባቃ፣ ባቃ፣ እሳ እያ ተሪፋ ዘላ። ነግረካ ኣለኹ። ክሕሰካ እየ እዚኣ። እዚኣ ክሕሰካ እየ። ኣነ ዘለኒ የብለይ ናይ ባንኪ ጓሕጒሐ፣ ናይ ጅባይ ጓሕጒሐ ሂበካ እየ። ዝተረፈኒ ነገር የብሉ። ናይ መጨረሽታ እዚኣ ኣሎ፣ ነግረካ ኣለኹ ኣነ። ካብዚኣ ንላዕሊ ወላ ሓንቲ ዝገብሮ ነገር የብለይ። ወዲኤ ኣለኹ ኣነ። ባቃ። ከመይ ከም ዲበካ ወዲኤ ኣለኹ ኣነ። ሓቂ ዘረባኻ እዞም ገዛ ጽቡቕ ኣይረኸቡን እንድዮም። እንታይ ናይ ገዛ ማእኸል ኣብ ገዛ ገዝኦም ገዲፎም ገዛ ከይዶም። 100 ቅርሺ፣ 20 ቅርሺ ወሲድካ ድማ እኮ ዘይክእል ገዛ። እንታይ ይስማዕ ኣሎ? እንታይ ይሰምዕ ኣለኹ? እንታይ ይሰምዕ ኣለኹ? ከመይ ትብል ሓቂ ድዩ እዚ ቆልዓ? ኣንቲ ሓቂ ወይ? ወይ! ሓቂ ወይ? ሓቂ እዩ? ሓቅን ፈረቃን ከማን። ወይ ኣነ፣ ንዓና እንታይ ዝቆጽር ንላዕሊ? ኣንቲ ሞ ከምዚ ዶ መሲልና ኣነሲ? እንታይ ከም ዝመስልና? ካብ መጀመርያ ካብ መውስበት ሒለ ኣይከውን እንዳበልኩ ብስድራኻ ከድካ ነለኻ ኣሪካ። ኣንቲ ስምዒ እንዶ፣ ንዓይ ውልቃዊ ጉዳይ ዶ ውዒለ እየ እዚ ጉዳይ? ስምዒ፣ ንሕና ጓልና ጓል ክልቴና እያ መስለኒ። ጓል ዝኾነ ክልቴና እሞ፣ ኣበይ ሰሚዕኻኒ ንዓይ? እሞ ክጥዕማ ኢለ፣ ጓልና ከምዚ ድዩ፣ ከምዚ ጌርካ ድዩ ጥዕማ? ካብ መጀመርያ ሒዝካ ኢለ ህን ኣይበልካኒ ንዓይ። ሂድካ ኣይሰማዕኻንን። ሕጂ ግን ብኾነ ኮይኑ ሓሊፉ እዩ። ሕራይ፣ ክንደይ ገንዘብ ኣለካ ንዓኻ? እንዳ ንሕክምናና ድኾና ምናልባት ኢለ 70,000 ጥራይ እየን ዘለዋኒ። 70,000? 7 ሚልዮን ድሃብካ ንዓኻ 70,000? በል ክትፈልጥ፣ ካብ ሎሚ ኣነ ሰበይትኻ፣ እስኻ ሰብኣየ። ወዲኤ ኣለኹ። እዛ ሓዳር እዚኣ ብትን ትበል። ወይ፣ ኣነ ሰበይቲ ሓዳር ዘለኒ፣ ንዓይ፣ ናይ ህይወት ክትብለኒ ኣነ እውን። ብህይወት ክትብለኒ ከማይ ሓስባ ኣለኻ። ኣታ ባኮ፣ ባኮ። ኣታ ንዓስከ። ኤይ፣ ኣታ ጀምቦ ኣለኻ ዲኻ? ዋይ ጀምቦ ሰላም፣ ኣታ ፀሓይ ጽልል ሓዝራ። ግደፎ ሙሱ። እንታይ ጌርካ ማለት ዳያ? ጠሊምካኒ ማለት? እንታይ ጠሊመካ? እንታይ ጌርካ? እንታይ ገይረ ትገብር? እዚ ኩሉ ሓሳብ ሂበካስ፣ ገዲፍካኒ እሸት ኢልካ ትጠፍእ? እንታይ ሓሳብ? እዚ ኩሉ ክሓልፈልካ በዓል ገንዘብ ክትገብር መን ድማ ጌርካ? ወይ ጃምቦ፣ ዘማኸርካ ንገለ እዩ ዝመስለካ ዘሎ፣ ምሽ? ከምኡ ዲኻ ትሓስብ ዘለኻ? ዋ! እምበኣር ስልብት ኢልካኒ? እወ! ኣታ ስልብት፣ ዋ! ስምዓኒ። ንስኻ ሕማቕ ኢኻ መኺርካኒ ከማን፣ ገርመካ። ሕማቕ ዝመኸረኻ ክጥለም እዩ ዘለዎ ከማን፣ ሓቂ ዘረባ። ከመይ፣ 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 እንታይ ሕማቕ? ሕማቕ መኺርካኒ። ከመይ ሕማቕ? እዚ ዝራምከ ዘለኻ ጽቡቕ ዶ ኣይኮን? ዋ! ሳላ ምኽሪ ዶ ይኮንካ ራምከ ዘለኻ? እዚ ኩሉ ሃብትን እዚ ኩሉ ገንዘብ። ኣታ ስቕ በል። ዋ! ሓራይ፣ ብናተይ ዓይኒ ጥራይ ባይ ዝጠምቶ። ብናይ መን ዓይኒ ጠምቶ? በቶም ደሓሙይ ዓይኒ ኮንካ እስከ፣ ብናቶም ቦታ ኮንካ እስከ ጠምቶ። ጽቡቕ ረኺቦም ድዮም? እሞ በቶም ሕማቕ ዝረኸቡ እየ ሕማቕ ዝረክብ እምበር፣ በቶም ጽቡቕ ዝረኸበ ድየ ሕማቕ ዝረክብ? ሓደ ኣካል ኢና፣ ንሕና እንዳ ሓሙይ እንኳ ሓደ ኣካል እኮ ደሓን ኢና። ሕማቕ ክረክብ እንድዩ ድሌትካ። እወ። ንዖም ኣላልየኒ፣ ንሶም ሕማቕ ኣይሃቡኒ። ንስኻ ግን ጽቡቕ ረኺብካ፣ ጽቡቕ ትበኒ ንዓይ። ካልእ ትረፍ ከይተሰላኻ፣ ከይተሰላኻ እብለካ ኣለኹ። ሓደ 50 60,000 ከምዚኣ ጌርካ ድርብይ ተብለኒ። እውይ! እውይ፣ ጃምቦ ዓርከይ ድፍረት። እቲ ድፍረት ከምቲ ሳጓኻ፣ ከምቲ ነብስኻ ዘይኮነስ ከምቲ ሳጓኻ። እንታይ? ከመይ ጌርና ኣምጺእናዮ ባዕልና ኢና ንፈልጦ፣ ጭቕቕ ኢልና ደም ርሂጽና ኢና ኣምጺእናዮ። ርዳእካ ኣሎ ድዩ? እዋይ፣ ደም ርሂጸ ዝሓሰብክዎ ሓሳብ ብዘይ ወላ ሓደ ክፍሊት ሂበካሲ፣ ኣታ፣ ያ፣ ነዘን 50 60,000፣ ኣታ ክንደይ ሚልዮን ድያ ተቓጢብካ ዘለኻ ንስኻ? 50 60,000 ድርብይ ተበልካ ሊስታይ ዝኾነ። ጃምቦ፣ ወርሒ ዶ ክዛረብ እየ? ሓንቲ ዕድል ብሃበና ንኻ ክዛረብ። ዋ። መሪርኒ። ሙሉእ መዓልቲ እኮ ኢኻ ክዛረብ። ዋ! ስምዓኒ፣ ዋ! ስምዓኒ። ናትካ ሳጓ እኮ ኣነ እኮ እዚኣ እኮ እያ ተኺፈኒ ጃምቦ ዓርከይ። ናትካ ሳጓ እኮ ከምዚ ሳጓ ጎድሉ እኮ እዩ። ኣዛ ነብሲ እዚኣስ ጃምቦ። ትበን ዲኻ እተን 50 60,000 ወላስ፣ ወላ 40 ግበረና። ዋ፣ ኣታ፣ ኣታ፣ ኣታ ስቕ በል፣ ኣታ ግብ፣ ግብ ከይብለካ ስምዓኒ ክነግረካ። ወይ ምኽሪ። 50 60,000 እኮ እሱ ትበኒ ዲኻ፣ ድርቢ ተብሎ ዲኻ? ሌካ ሌካ ዲኻ ጌርካ ትወስዶ ዘለኻ እታ 50 60,000? ሌካ ሌካ እንዲ። 50 60,000። ኣታ ክንደይ ኢኻ ተኣኪብካ ዘለኻ ታባኩ? ክሓልፈልካ ዲኻ ደሊኻ ሕጂ? ክሓልፈልካ ኢኻ ደሊኻ? ናብራ እዩ ከቢድካ ዘሎ። ደሓን ኣነ ቦቕቦቕ እንዴ ጃምቦ ሓወይ፣ ትፈልጥኒ እንዲኻ? ኣነ ቦቕቦቕ እየ ጃምቦ ዓርከይ። ስልካ ተዛርበኒ ሞታ ባካ። ሕጂ እንታይ ይግበር መስለካ? ሰበይትኻ ስደደለይ። ንዓራ እንታይ ኢላ? ኣብቲ ገዛ ከም ሰራሕተኛ ትሰርሕ። ወርሓዊ ኸዓ ተቆራጭ ንገብረላ። ንስኻ ኸዓ ብኡ መንፅር ትእለ፣ ትናበ ኸዓ ንስኻ። ኣንታ ሰሪሕኻ እዩ ዝብላዕ። ኣንታ ስራሕ ፍተው፣ ስራሕ ፍተው። ካብ ሓሳባት ምሃብ ዝዓቢ ስራሕ ድሎ። ደሓን ክፈትሓልካ እየ፣ ክፈትሓልካ እየ። ከምዚ ኢልካ ተሸጊርካ እንዳረኣኻ ስቕ ኢለ ኣይሓልፍን እየ፣ ክፈትሓልካ እየ። ሓደ ወይ እታ ሰበይትኻ ስደዳ ኣብ ገዛ ገለመለ ተፀራሪ። ኣየለን ከዓ ክሓልፍ ከለኹ ኣብዛ ትፅንሓኒ ኢኻ ድሪ ኣቢለልካ ክኸይድ እየ። እተን 50 60 ሺሕ ድየን በቃ ዓርኪ? ኣንታ 50 60 ቅርሺ የለን፣ እንታይ 50 60 ሺሕ? ኢ ናይ ፋቶር ኢለካ። ኣነ እኮ ናይ ገዛ ክራይ እኮ ይብለካ ኣለኹ። ከምኡ ኢልና እንዳደርበናዮ ተኸይድና ደኣ ከመይ ኢልና መዋእልና ሃብታም ኮይንና ክንነብር? ቁሩብ እባ ሕሰብ። እሞ ደሓን ገዛ ክራይ ከፍቲ ገዛኹም ዋላ እታ ባኮታ ዋላ ንእሽተይ ገዛ ተራእየልና፣ እታ ገዛ ክራይ ተሸጊርና፣ ኣታ ብወለዲ ሓስብዎ ኣለዉ፣ እታ ኣብ ገዛና እዮም ብዙሕ ዘለዉ ዋና ገዛ፣ ገዛ ክራይ ዘይከፈልካ ኢሎም። ኣሰማዕኻ እንዲኻ፣ ናይ ሓሞይ ፕሪንሲፕል እየ እኮ ሒዘ ዘለኹ፣ ናይ ሓሞይ ገዛ ዶ ኣለኒ ኣነ? ኣብ ክራይ እኮ እየ ነብር። ሓሞይ እንታይ ይብል መስለካ? ገዛ ኣብ ሰማይ እምበር ኣብ ምድሪ ገዛ የለን እዩ ዝብል። ኣምሃራ ዓሻ እንዲ፣ ዓሻ ተዘይከውን ዶ ንግሆ ንግሆ ገንዘብ ይህበካ ኣሎ? ስማዕኒ ክነግረካ። እንተኾነ እታ ሰበይትኻ ስደዳ ስራሕ ገዛ ሰሪሓ ተናብየካ። ኣየለን ከኣ ኣብታ ዳ ማርያም ርኢኻ ኣለኻ ፀሓይ፣ ከባቢ እዚኣ ምውዓል ኣብታ ዳ ማርያም ኬድካ ከምዚኣ በል። ንዓይ ሽመይ ከማን ከይተልዕለኒ። ሰበይትኻ ስደዳ ኣብ ገዛ ምስኣ ክረዳዳእ። ኣታ ዋላ ገዛ ክራይ እሞ ሕራይ ደሓን ሰዲዳ ክንደይ ኢኻ ትኸፍላ? ኣታ 50፣ ኣታ ዋላ 60፣ 45። ዋእ! መን ፀዊዕካ? ኣነ ፀዊዕኪ? ፀዋዕካ መሲልኒ። መን ፀዊዑ? ኣነ ፀዊዕኪ? ደቂሰ እንደ ፀኒሐ ኣነ። ድምፂ ድሙ ዲኺ ሰሚዕኪ? እዋ። ክርእየኪ። ክንፃረ ኢና ምሳኺ፣ ክርእየኪ። ኪዲ ውፅኢ፣ ኣይፅዋዕኩን፣ ውፅኢ። ኣብ ዝደለኹ ክፅዋዓኪ እየ ባዕለይ። ምሳሕ ከቕርበልካ? ዋ። ጠሚለኪ ዳኒ፣ ጠሚለኪ። ገዓት ዘይግዕተልካ። ፀጊበ ዳበልኩኽስ ገዓት ክትውስኽለይ። ዋ፣ ጥዒት ዲኺ? እሞ ጥብሲ ሕሸካ? በስመ ኣብ ወወልድ ወመንፈስ ቅዱስ። ክሳብ ጠሜለ ዝፅዋዓኪ ናባይ ገፅኪ ኣይትምፂ። ባዕለይ ክፅዋዓኪ። ውፅለይ። ዋ። ሄና ክንፃረ ኢና። ክንፃረ ኢና። በስመ ኣብ ወወልድ ወመንፈስ ቅዱስ። ኣነ ቡን ሰቲ፣ ቡን ሰቲ ድያ? ንስኺ ቡን ትቐልዊ ዲኺ? ካብ መዓስ ቡን ቀሊኸ ትፈልጢ? ደሓን፣ ወላ ክሳብ ሓምሻይ ትሰቲ ምሽ? ሓምሻይ መምፅኢ ሽሻይ እንድዩ ዝበሃል። ክሳብ ሓምሻይ ስቲኺ ጋስትራይት ክትቡን ቁልቁያ እንዲኺ ደሊኺ? ደሓን እሞ ወላ ኣወል ሰቲኻ ትገድፎ። ኣናዳ፣ ተመዛቢልኪ ዲኺ? ርእስኺ ደሓን ኣሎ? ጥዑይ ኣሎ? ኣንታ እዞም ድኻታት ከመይ ኢኹም ወዲ? ክሳብ ዝፅዋዓኪ ባዕለይ ከይትመፅኒ፣ ውፂ፣ ውፂ። ዋዕ! ዋዕ! ተጋግየ፣ ተጋግየ። እንታ ተወልደ፣ ደሓን ቀኒኻ? ከመይ ቀኒኻ? ደሓን ቀኒኻ? ከመይ ቀኒኻ? ከመይ? ስማዕ እስከ ጊለ። እንታይ ኢኻ ኾንካ? 10 ግዜ ደልየካ ኣለኹ፣ ደልየካ ኣለኹ እንዳበልካ መልእኽቲ ትገድፍ ዘለኻ። እንታይ ኢኻ ኾንካ? እንታይ ጸገምካ? ዘወልዲ! እንታይ ኢና ንሰምዕ ዘለና ዘወልዲ? እንታይ ኢና ንሰምዕ ዘለና? እንታይ ሰሚዕካ? ኣስመራ በስመሩ ብኣኹም ክዛረብ ቁሩብ። እንታይ እናበለ? ሓቀይ ትካል ከፊትካ ዘለኻ? ከፊተ፣ ከፊተን ፈረቓን እወ። እሞ? ካበይ ኣምጺኻ ጌርካዮ? ሳላ ዝብርህ ወዲ ሃገርገር ዝብል ትካል ከፊትለ። እንታይ ኾንካ ኢኻ? እዚ ዝገበርኩሞ ሲ ግብሪ ድዩ? እንታይ ደ ጌርና ኢና? ንዓና ናብ ድኽነት ነቒትኩምሲ ንስኹም ትካልን ገለን ክትገብሩ? እንታይ ጸገም ዘለዎ እዩ ትካል ተኸፈትና እሞ? ጽቡቕ። ጸገም ዋላ እንተ ደኣ ኣለዎ፣ እወ። ዝነበርካዮ ዘይምርሳዕ ግን ሓደ ልቦና እዩ ክነግረካ። ከመይ ነይርኩም? ኣበይ ደረጃ በጺሕኩም ኣለኹምሲ? ጥዑይ ጌርካ ዘወልዲ ጽቡቕ ጌርካ ትፈልጦ ኢኻ። ደሓን፣ ደሓን፣ እሱ ኣይተነገረንን ኢኻ፣ ንስኻ ኣይተነገረንን ኢኻ። ዋ፣ ዘወልዲ። ካልእ ኣለካ ዶ? ክንዲ ኣነ ክሓልፈልኩም ኢለ፣ ካብ ድኽነት ሓፍ ኣቢለ መስዎ ተኺለ ኣክንዲ ዝተኸልኩኹምሲ ሕጂ ንዓይ ንስኹም ከምዚ ክትፈድዩኒ? እንታይ ዶ ገይርናካ ኢና? እንታይ ኢኻ ዓጀውጀው ትብል ዘለኻ? እስኪ እንታይ ኢኻ ብታ ሓቂ ቃል ንቃል እስኪ ተዛረብ። እንታይ ኢኻ ወጋ? ወድኻ ካበይ ኣምጺኡ ትካል ገይርልካ? እዚኣ ንገረኒ። ፈሊጠ ድየ? ከድካ ንወደይ ሕተቶ እምበር ኣነ ዶ ይጥርየ? ወደይ እኮ ይጥርየለይ። ኣነ ዝህቦ ነበርኩ ገንዘብ ቆጢቡ፣ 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 ዓቂሩ፣ ዓቂሩ ንዓኻ ትካል ገይርልካ። ንዓይ ከኣ ናብዛ ድኽነት ሸሚምኒ። እሞ እቲ ገንዘብ እኮ ባዕልኻ ፈቲኻ ኢኻ ሂብካዮ። ኢድካ ጠውዩ፣ ዓሚጹ፣ ኣዳናጊሩ ኣይኮነ ወሲድዎ። እወ፣ ኣነ ደኣ ንጓለይ ዘይኮነ ኣይኹን ኢለ ከይበቐቕኩ ይህቦ ነይረ። እሞ ሕጂሲ ብሕጽር ዝበለ ናብ ጉዳይካ ንእቶ። እንታይ ኢኻ ኾንካ? እንታይ ኢኻ ደሊኻ? ከፊእኒ፣ ናብ ድኽነት ተመሊሰ ሓሲምኒ እብለካ ኣለኹ ኣነ። እሞ ሕጽር ኣቢልካ ደኣ ከምዚ ዘይትብል ኣታ ገለ። እንታይ ኢኻ ኮለል ትብል? ደሓን ደሓን እዚ ዝጸገም የብሉን። ደሓር ኣብቲ ኣጋ ስራሕ ምውድኦ ምምጸኒ ኢኻ። ገለ ቁሩብ ገለ ተሓገዝኩኻ። ውይ፣ ኮይንዋስ እቲ ገንዘበይስ ብገዛእ ገንዘበይስ ንዓይ ክትረኽበለይ? ተሸጊረ ዶ ትብል ኣለኻ ሓቀይ? እወ። እሞ ዝተሸገረ ከኣ ረጊጽካ ኣይሕለፍን እዩ። ምጻእ ደሓን ግድብልካ ቁሩብ ከኣ ፈይ ነብለልካ። ምጻእ ኢኻ ደሓን። ካን ከምዚኣ ኮይንና ተሪፍና፣ ሕልና የለን፣ ፍርሃት እግዚኣብሄር የለን። ደሓን ደሓን ጊላ ሓወይ፣ ጠባይ እንዶ ግበር፣ ቁሩብ ርእ ግበር። እዞም ድኻታት ከኣ ጠባይ እንዶ ዘይብልኩም ኮይኑ። ደሓን ደሓን ግድብልካ ዝዓቕምና ክንርዳእካ ኢና። ኣጆኻ ደሓን። ከይደ ደኣ ከይደ። ወይ ግምጥልሽ፣ ኣነ ኪኢለ ኣነስ ከምዚኣ ኮይነ። ደሓን በል ደሓን፣ ፈዳይ ኣምላኽ በዓል ኣሎ እንዶ ባዕሉ ከኣ ርእየኒ ኣሎ ደሓን። እወ እምበር ኣነሲ ደላይ ጽቡቕ ነይረ። ዘወልድኻ ከምዚ ትፈልጠኒ ኢኻ ንዓይ። ደሓን ደሓን ጊላ ሓወይ ደሓን። ኢድ ሸናሒት ጸናሒት። ደሓን ደሓን ኣምላኽ ርኢ ኣሎ። ባዕሉ ፈዳይ ሕኒ ኣሎ፣ ባዕሉ ርእየኒ ኣሎ ደሓን። እወ እወ ይርኢ ኣሎ፣ ይርኢ ኣሎ። ኩሉ እኮ የመዓራርየና እኮ እዩ ዘሎ፣ የመዓራርየ እዩ ዘሎ። በዚ ጸኒሐ ናብዚ፣ በዚ ጸኒሐ ናብዚ የመዓራርየና እዩ። ካልእ ተዘይብልካ ከይደ ትካል ገዲፈ እስካ ሃቢለ እየ መፅአ ኣለኹ። ከይደ ብሩኽ መዓልቲ፣ ከይደ ብሩኽ መዓልቲ። እወ። በቃ እሳ እያ ተመልስኻ? እወ፣ እወ፣ ብሩኽ መዓልቲ። ወይ ኣነ ጊለ ኣነ ብሰንኪ እዛ ዘይትረብሕ ጓለይሲ ኣብ ደረጃ እዚ ክወድቕ ኣነ። ወይ! ባኮ ወደይ፣ ከመይ ኢልካ ኣለኻ? ሓን ቀኒኻ? ከመይ ኢልካ ቀኒኻ? ሓን ቀኒኻ? ሕጽናት ከመይ ኣሎ? እወ፣ ሕጽናት ከ? ጽቡቕ። ደሓን ኣለኹም? ዶ ሕጽኖት ዓመት ቀሪብና ኣለና፣ ሕጽኖት ካብ ምውዳእ። እወ እሞ ደይ ስጋብ ደይ ወለድኩም መርዓውቲ ኢኹም ትበሃሉ። መርዓውቲ ኢኹም ትበሃሉ፣ ከምኡ እዩ ዝበሃል። ደሓን ሕጂ ኣብ ናይ ግዜ ዕረፍቲ መጺኹም ኣይትረብሹኒ። ባኮ ወደይ። እንታይ መምጺኹም? መምጺእና እንታይ መሲልካ? ሓቂ ዘረባ ሰብ እወ፣ ሓቂ ዘረባ። ኣበይ ነይሩ? ኣበይ ክትርእዮ ከለኻ ማለት ሲ ካብ ታሕቲ ነይሩ ኣብ ላዕሊ ደረጃ ክበጽሓልካ ከሎ ደስ ትብለካ። እሞ እወ፣ ደስ፣ ኣየናይ ደስከ? ኣየናይ ደስ? ብሕልፊ እስኻ በዚ ዘለኻዮ፣ ከመይ ነርካ፣ ከመይ ኣለኻ? ቤተሰብ ነርካ ሰብ ኩሉ ማለት በዚ ዘለኻ እስኻ እንኳዕ ሰብኣይ ጓልና ኮንካ እስኻ። ሕጉሳት ኢና። እወ። ሰብ ከኣ ምዕባለ ክርእየካ ከሎ ኣብ ህይወቱ ደስ ይብለና። እወ፣ እወ፣ ማለት ሓጎስ ሃብኩም ጥራሕ ዘይኮነ፣ ብሓጎስኩም ንሕና ኣዚና ተሓጒስና፣ ተፈንጭሕና ኢና ዘለና። ሓጎስና ወሰን ዝበሃል የብሉን። ተዛረብኒ። ትዛረብ ዲኻ ደሊኻ? ኖ፣ ኖ። መምጺእና እባ ከይትርስዑ። ኣዛርቡና ሓንሳብ። ሕራይ። ሓጎስኩም ክትገልጹ ዲኹም መጺኹም? እወ፣ ሓጎስና ክንገልጽ፣ ንዓኹም ክንገልጸኩም፣ ክንርእየኩም። ናብራኹም ክንፈልጥ። እወ፣ ናብራና ከዓ ተሓቲትኩምናስ ክንነግረኩም። ክንነግረኩም። ደሓን፣ ደሓን። ሕጂ ኣየገድሰኒ። ሓጎስኩም ገሊጽኩምለይ ኣለኹም፣ ሓጎስ ሃብኩም። ሕጂ ወዲኹም ተኾንኩም ኪዱለይ። ደጀመርና። ብሕጂ ከ ኣለኩም? ዋ፣ ደማ ከመለኻ ኩነታትካ ኢና ሓቲትና። ሓራይ ቀጽሉ፣ እንታይ መምጽእ? እንታይ መምጽእ? ሌፍ ክጸንሕ ሕጂ ውድእ እየ። ነዶ፣ ስምዑ። እወ። ንመምጺኹም እንታይ መሲልካ በቃ ወደይ? እወ፣ እንታይ እዩ ክብለኩም ደልየ? ኣንቲ ሰበይቲ፣ ወይ ትዛረብ ወይ ክዛረብ። ደሓን ተዛረብ እስኻ። ኣቱም ስድራ፣ ናይ ውልቅኹም ጉዳይ ኣብ ገዛኹም ወዲኹም ምጹ። ኣብዚ እንታይ ይምጽእኩም? ሕጂስ ኣይትረብሹና። ዳሕዳር እኮ እዩ፣ ዳሕዳር እኮ። ሓቅኻ ኣለኻ፣ በቃ ረብሽና ዶ? ረብሽና፣ ናይ ብሓቂ እዚ ከማን ዓቃል ኮይንካ እምበር ውጹ ክብለና እዩ ዝግብኦ፣ ከምዚ ንርብሾ ዘለና። ለዋይ ግን ሰብኣይ ጓልና፣ ህያዋይ። ስማዕ እንዶ ሓወይ፣ እዛ ሰበይትኻ ሰብኣይ ጓልና። ሓንሳብ ስቕ በሊ። ምስኡ እዛረብ ኣለኹ። እዛ ሰበይትኻሲ ገንዘብ እዩ ሸፊንዋ ነይሩ እምበር ጠባያ ጋዕጋዕ እዩ፣ ጋዕጋዕ። ሕማቕ ኣይተረባ እኮ ወደይ። ከምኡ ኣይኮነን። እንታይ ሕጂ እቲ መምጽኢና ቁሩብሲ ግዜ ከይንቐትለልካ በዓል ስራሕ ስለ ዝኾንካ። እወ። ብኸምኡ ኢና። ሃረ ቅልስኩም ናብ ጉዳይ። ባኮ ወደይ፣ እንታይ መሲልካ፣ መጀመርያ እኮ ከመይ ኣለኹም ክትብለና ትጸበየ ነይረ። እወ፣ ደሓን ዶ ኣለኹም? ከመይ ኢልኩም ኣለኹም? ናብራ ትብል ዶ? ደሓን፣ ደሓን፣ ክሪኦ ኣለኹ፣ ክሪኦ ኣለኹ። ቀጽሉ ጥራይ፣ ቀጽሉ። እወ። ሕጂ ቁሩብሲ ከምቲ ንሕና ካብ ሀ ናብ በ በጺሕናኩም ዘለናሲ፣ ሕጂ ንሕና ኸኣ ናብ ፐ ከማን፣ ፐ። እወ፣ እወ። ኣበይ ከ? እወ፣ ሕጂ ኸኣ ንሕናሲ ተወዲኡ። እቲ ጫፍ በጺሕናዮ እሞ ክንምለስ ደሊና። ናብቲ ዝነበርናዮ ክንምለስ ደሊናሲ ቁሩብ ክትሕግዘና ኢልና ኢና ንመጽእ ዘለና ወደይ። ሕጂ ኣነ ናይ ዕረፍቲ ሰዓታተይ ቀቲልኩሞ ኢኹም፣ ወዲእኩሞ እንዲኹም። ሕጂ በብሓደ ክሓተኩም እየ። ሕራይ። ብኣኺ ክጅምር እየ። እንታይ መምጽኢኺ? መምጽኢየይ ደኣ ኣብታ ገዛ ትልወስ የብለይ፣ ትቕመስ የብለይ፣ ናይ መወዳእታ ንግፍ ኣቢለ ለዊሰየን መጽየ። ሕሩጭ ዝበሃል የብለይ። ጽቡቕ። ናይ ሰብኣይ ነገር፣ ናይ ሰበይቲ ነገር ከይተርፍ ድዩ? ሄይ፣ ንዓይ እየ ዝሓታ ዘለኹ፣ ናባኻ ክመጽእ እንድየ። እንታይ ሽግርኪ እስኺ? እኽሊ ድዩ ሽግርኪ? በርበረ፣ ዘይቲ፣ ቀጠፍ፣ ሽኮር፣ ቀመም፣ ቡን፣ እንጣጢዕ። ደሓን፣ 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 ሰሚዐኪ ኣለኹ ናትኪ። እዚ ቀንጠመንጢ እዩ። ቀንጠመንጢ እዩ እዚ። ንሓደ 100,000 ድርብይ ተቢለልኪ ክትገብርዮ ትኽእሊ እንዲኺ። ቀንጠመንጢ ኣነ ደኣ እሞ በብሓደ ስለ ዝበልካኒ እምበር፣ ጥቕልል ኣቢልካ ደኣ ኩሉ ኣብቲ ገዛስ ወላ ሓንቲ ብለይ። 100,000 ድርብይ ተቢለልኪ ክትገብርዮ ትኽእሊ ኢኺ። ይገብሮ። ውሕድ ተይልና ከዓ መፀካ። ኣይ ወደይ እንዲኻ። ሰብኣይ ጓልካ ማለት ካብ ወድኻ እዩ። ወድኻ ወርቅ ልዕሊ ጓልካ ትምረፅ። ኡፍ፣ እሱ ከማን ተረኺብኪ ኢኺ። ሓንሳእ ሕጂ፣ ሓንሳእ ምስኡ ክዘራረብ እየ። እንታይ እዩ መምፅኡ? ባኮ ወደይ፣ ኢልካ ናይ ኣንስቲ ነገር ከይተረፉ ከም ትመጥኒ ክዛረብ ፀኒሐ። ናተይ ግን ከበግሰካ ከለኹ ዝዝክሮ ኢኻ። ብ1 ሚልዮን ይበግሰካ። ኣበጊስካኒ ኣይኮንካን። ንጓልካ ክትብል ኢኻ ሂብካኒ። ደሓን ኩሉ ሓደ እዩ። ደሓን ዘረባ ቀፅል። ኩሉ ሓደ እዩ። ዕርዮ ዘረባ። ብድሕሪኡ ወሲኽካ። ብድሕሪኡ ወሲኽካ። ድሕሪኡ ወሲኽካ። ድሕሪኡ ወሲኽካ። ብሕፅር ዝበለስ እንታይ ኢኻ ደሊኻ? እወ፣ ሕጂ ኣነ ንስኻ ንላዕሊ፣ ኣነ ንታሕቲ ኣቢልና። ጫፍ ጫፍ መርባይታ በጥ ኢልካ። እወ፣ ሕጂስ ዕድልና ኢና ኣልዒልና፣ ዕድልና። እወ፣ ከምቲ ንስኻ ተበጊስካ ላዕሊ ደረጃ በፂሕካ ዘለኻ፣ ኣነ ኸኣ ናብኡ ክምለስ ደልየሲ መበገሲ 1 ሚልዮን እሞ። እወ፣ ኣበግሶም፣ ወይለከ። እወ፣ 1 ሚልዮን ትበኒ እሞ፣ ብድሕሪኡ ኸኣ እቲ ዝተረፈ ኸኣ ቀስ ኢልና ንዖም 1 ሚልዮን፣ ንዓይ ከኣ 100,000 ትበኒ። ኣይዋ። ኣንታ ከመይ ዝበልዎ ድፍረት እዩ? ከምዚ ዓይነት ድፍረት ዘለዎ ሰብ ኣሎ ድዩ ብዛ ዓለም? ኣሎ ድዩ ከምኡ? ጓልኩም ዶ ሒዘልኩም ኣለኹ? እወ። ጓልኩም እኮ 10 ሚልዮን እያ። ንጓልኩም ብማሕዘይ ጥራይሲ 10 ሚልዮን ክትከፍሉኒ ይግባኣኩም ዓመታዊ። ዋ፣ ወዲእና ኣለና፣ ወዲእና። ወዲእና። እታ ብሩር ጓልናስ ከምኡ? ዋ፣ ክፈትሓ እየ፣ ክፈትሓ እየ፣ ትበልዖ ክስእን ኢኻ። ስራ ቃል ኪዳን እንድዩ፣ መዓስ ከምኡ ኮይኑ፣ ተሓላሊፍካ እኮ ኣይኮነን። ደሓን ጸገም የብሉን። እዛ ዓመት እዚ ክፍትና እየ። እንድሕር ጠባያ ዘየመሓየሸት ክሰደልኩም እየ፣ ክፈትሓ እየ። እዋ። እወ። ኣብ ከምኡ ተባጺሕና? ሕጂ እንታይ ከም ደሊኹም? ገንዘብ። ካበይ ከምጸልኩም? ካበይ? ስራሕ እንዲ ዝዒልና ትርእዩና ምሽ ኣለኹም? ባኮ። ትካላት ኣርባዕተ እየን ትካላት ጠጠው ኢለን እንታይ ክንገብረን? ወይ ብፈጣሪኻ ብኣምላኽካ። ደሓን ንዓኺ ቁሩብ ኣስቤዛ ክገብረልኪ እየ። ሕጂ ግን ገዛይ ዶ ትገድፉለይ? ኣብቲ ንሕና እንዶ እንታይ ካልኦት ደሓን ኩንታል ጣፍ እንዲኹም ደሊኹም። እወ። ክድውለሎም እየ፣ ኣብቲ ዕዳጋ እኽሊ ኸይድኩም ውሰዱ። ሕጂ ግደፉኒ ንዓይ። እዋ፣ እቲ ንብሎ ነበርና በል ባዕሉ ብሎ ኣለኩ። ምሳኺ እኮ መፂኡ። እወ፣ ምሳይ ወርኪ እባ ከይዱ እኮ። ከይዱ እኮ። ድኻ ክሓልፈሉ ወደሓን ምስ ሓለፈልኪ ትንፋስ ሰብ ከተሕልፊ ኢኻ። ዲና። ጸዊዕካኒ ዲኻ? እወ፣ ጸዊዐኪ። ደሓን ዲኻ? ትዝክርዮ ዶ? ንስኺ ክትደልዪ ከለኺ ጥራይ ንዓይ ክትጽውዕኒ ናብ ዓራት፣ ናብዚ መደቀሲ እዚ። ትዝክርዮ ዶ? ስለዚ ደልየ ኣለኹ። ዴቪ፣ ዴቪ።